ሰላም ክቡራትን ክቡራንን ተኸታተልቲ መደባት ቲቪ አዳል ከመይ ትቕንዩ? ሌላ ምስ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣብ ዝብል ፕሮግራምና ሎም መዓልቲ ፖለቲካዊ ቻርተር ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ሒዝናልኩም ንቐርብ። መእተዊ ኤርትራ ኣብ ሰሜናዊ ምብራቕ ኩርናዓት ናይቲ ስትራቴጂካዊ ኣገዳስነት ዘለዎ ቀርኒ ኣፍሪካ እትርከብ ልዕሊ 5 ሚልዮን ህዝቢ ዘለዋ ነፃ ልኡላዊት ሃገር እያ። ስፍሓት መሬታ 123,320 ኪሎ ሜትር ክኸውን ከሎ ልዕሊ 1,000 ኪሎ ሜትር ገማግም ባሕርን ብርክት ዝበሉ ደሴታትን ወደባትን እትውንንን ብሄራውን ሃይማኖታውን ባህላውን ብዙሕነታዊ ኣካውና ሕብረተሰብ ዝሓቆፈት ሃገር እያ። መነባብሮ መብዛሕትኡ ህዝባ ኣብ ማሕረስን ምጉሳይን ሃብቲ ባሕርን እዩ። ውሑዳት ድማ ኣብ ንግዳዊ ዕዮ ኣገልግሎት ኢንዳስትሪን ሲቪላዊ ስራሓትን ዝተዋፈሩ እዩ። እዚ ስትራቴጂካዊ ኣቀማምጣ ዝዓደለ ሃገር ፖለቲካዊ ንግዳዊ ወተሃደራውን ኣገዳስነት ካብ መጀመርታ መበል 16 ክፍለ ዘመናት ሒዙ ክሳብ ሕጂ ናይ ዝተፈላለዩ ልዕሊ ሓያላን ዞባዊ ጎብለላት ቆላሕታ ክትስሕብ ዝኸኣለት ከም ኩለን ሃገራት ኣፍሪቃ ኤውሮጳውያን ግዛእቲ ሃገራት ንኣፍሪቃ ከም ስጋ ጉዚ ክመቃርሑ ከለው ኤርትራ ብፅሒት ጣልያን ኮይና ነዚ ሕጂ ሒዛቶ ዘላ ጂኦግራፊካዊ ኣካልል ሒዛ ከም ሃገር ኮይና ቆይማ። ድሕሪ ካልኣይ ኩናት ዓለም ምዝዛም መግዛእቲ ጣልያን ብሓይሊ ሓይልታት ኪዳን ስለ ዝተሳዕረ ንውሑድ ዓመታት ኣብ ትሕቲ ባዕዳዊ መግዛእቲ እንግሊዝ ድሕሪ ምፅናሓ ንረብሓ ሓያላን ሃገራት ኣሜሪካን መሻርክታን ተባሂሉ እዩ ካብ ድልየት ህዝቢ ኤርትራ ወፃኢ ኣብ ትሕቲ መግዛእቲ ኢትዮጵያ ክትቁረን ዝተገብረ። ኣብዞም ዝሓለፉ መግዛእትታት መዋእላት እዚኣቶም ህዝቢ ኤርትራ ብመድረኹ ዘካይዶ ዝነበረ ኩሉ መልክዓት ቃልሲ ኤርትራዊ ፖለቲካዊ ንቕሓትን ሃገራዊ መንነትን በብደረጅኡ ክምዕብልን ፖለቲካዊ ሰልፍታት ክምስርትን ክሰፍሕን ኣኽኢሉ። ኣብዚ ማህፀን እዚ ከዓ እዩ ሃገራዊ ብረታዊ ተጋድሎ ሓሳብ ክበቁልን ኣብ ባሕቲ መስከረም 1961 ብረታዊ ቃልሲ ብመሪሕነት ስውእ ሓመድ ድሪስ ዓዋቴ ተጋድሎ ሓርነት ኤርትራን ዝጀመረን። ኣብ ምድካም ጸላኢ ዓብይ ተራ ክትፃወት ድሕሪ ምፅናሕና ብሳላ እኩብ ድምር ቃልስታት ህዝቢ ኤርትራን ብወሳኒ መልክዑ ብውድብ ህዝባዊ ግንባር ሓርነት ኤርትራ መግዛእታዊ ስርዓት ኢትዮጵያ ተደምሲሱ ነፃነት ኤርትራ ኣብ ጉንበት 1991 ተረጋጊጹ። ህዝቢ ኤርትራ ኣብ ዝሓለፈ መዋእል ፀረ መግዛእቲ ሃገራዊ ተጋድልኡ ክካይድ እንከሎ ኣብ ኩልንትንኡ ሰላም፣ ዲሞክራሲ፣ ክብሪ፣ ፍትሒ፣ ግስገሳን ብልፅግናን ምርግጋፅ ይብህግ ስለ ዝነበረ እዩ ምእንትኡ ድማ ሰፍ ዘይብል መስዋእቲ ብምኽፋል መግዛእታዊ ስርዓት ደርጊ ደምሲሱ ሃገራዊ ነፃነት ብምርግጋፅ ድማ ወሳኒ ታሪኻዊ ዓወት ኣመዝጊቡ። ህዝቢ ኤርትራ ኣብ ፀረ መግዛእታዊ ጅግንነታዊ ሃገራዊ ተጋድልኡ ዘደልደሎ ሃገራዊ ሓድነት ብምሙርካስ ሰላም፣ ፍትሒ፣ ሓርነት፣ ዲሞክራሲ ኩሉ መዳያዊ ልምዓትን ከረጋግፅን ምዕብልቲ ሃገር ክሃንፅን ብርግፅ ድሉው እዩ ነይሩ። ይኹን ደኣ እምበር ካብቲ ረዚን መስዋእቲ ዝተኸፈሎ ገድላዊ ጉዕዞ ብምልጋስ ሰብኣውን ዲሞክራሲያውን መሰላት ዝግህስ ገባቲ ዲክታቶርያዊ ስርዓት ህግደፍ ክውለድ ትፅቢት ህዝብና ኣይነበረን። ናይ ሃገራዊ ነፃነት ቃልሲ ውፅኢቱን ናይ ህዝብና ተሳታፍነትን ድልየትን ክጋጮን ክራመፅን ኮይኑ እዩ። መኽሰባት ሃገራዊ ቃልሲ ዝገበተን ፖለቲካዊ ስልጣን ዝባሓትን ፀረ ዲሞክራሲን ሰላምን ፀረ ኩሉ መዳያዊ ምዕባለ ህዝቢ ኤርትራን ዝኾነ ገባት ዲክታቶርያዊ ስርዓት ህግደፍ ኣብ ምህናፅ ሃገር ናይ ካልኦት ኤርትራዊ ሃገራዊ ፖለቲካዊ ሓይልታት ሃገራውያን
ሃገራውን ዲሞክራሲያውን እጃሞም ዝኽሕድ ኣግላሊ ፖሊሲ ብምንጋስ መኽሰባት ሃገራዊ ቃልሲ ዝገበተን ፖለቲካዊ ስልጣን ዝባሓተን ጸረ ዲሞክራሲን ሰላምን ጸረ ኩሉ መዳያዊ ምዕባለ ህዝቢ ኤርትራን ዝኾነ ገባት ዲክታቶርያዊ ስርዓት ግደፍ ኣብ ምህናፅ ሃገር ናይ ካልኦት ኤርትራዊ ሃገራዊ ፖለቲካዊ ሓይልታት ሃገራውያን ዲሞክራሲያውያን እጃሞም ዝኽሕድ ኣግላሊ ፖሊሲ ብምንጋስ ምልኪ ሓደ ሰብ ዘስረፀ ገባት ዲክታቶርያዊ ስርዓት ተኺሉ። እዚ ገባት ስርዓት እዚ ኣብ ሃገር ኤርትራ ካብ ጽባሕ ሃገራዊ ነፃነታት ሒዙ ፖለቲካውን ማሕበራውን ባህላውን ኣሁዳዊ ዕብለላ ንምርግጋጽ ዝተማለአ ኣግላሊ መርሓ እዩ ክኽተል ጸኒሑን ዘሎን። ከም ውፅኢቱ ድማ ኣብ ልዕሊ ኣዕኑድ ሃገራዊ ሓድነት ገዚፍ ስምብራት ክገድፍን ንጠማረ ሃገራዊ መንነት ከዳኽምን ኮይኑሎ። እዚ ኸኣ ንሰረት ሃገራዊ ሽርክነትን ሓባራዊ ሰላማዊ መናብሮን ማሕበራዊ ሰላምን ህዝቢ ኤርትራ ዝህድድ እዩ። ብሰንኪ እዚ ቐጻሊ ውሽጣውን ደጋኣውን ኣዕናዊ ፖሊሲታት ገባቲ ዲክታቶርያዊ ስርዓት ግደፍ ህዝብን ሃገርን ንሓደጋ ምንቁልቋሉን ምብትታኑን ክሳጣሕ ኮይኑሎ። ኤርትራ ብድሕሪ ነፃነት ኣብ ቡክራት ቀዋማዊ ትካላትን ግዛእቲ ሕግን ኩነታት ስለ ዝወደቐት ኣብ ውሽጢ 28 ዓመታት ተንጸላሊዋ ዘሎ ሓደጋ ዕንወት ከቢድ እዩ። ኣብ ዓውዲ ኤርትራዊ ፖለቲካ ጎሊሆም ካብ ዝረኣዩ ዘለዉ ኣቐንዘውቲ ሓቅታት ምድኻም ሃገራዊ ሓድነት፣ ጨካን ገሰት ሰብኣዊ መሰል፣ ቁጠባዊ ዓቕሚ ሃገር ኣብ ክንዲ ምህናፅ ሃገር ዝውዕል ካብ ዓቐን ንላዕሊ ዝዘፍጠጦ ወተሃደራዊ ሓይልን ንገባቲ ስርዓቱ ዘገልግል ትካላት ዓፈናን ጭቆናን ብምህናፅ ምብኻን ኣብ ልዕሊ ጎረባብቲ ሃገራት ህውከት ምፍጣርን ዞባዊ ሰላምን ምርግጋእን ምንዋፅ ዘይፍትሓዊ ኩናት ምውላዕ ካብኡ ዝተፈለየ ርእይቶ ንዘለዎ ዜጋ መሰል ውሕስነት ህይወት ምጥሓስ ህዝቢ ኤርትራ መሬቱ ራሕሪሑ ንስደት ሃፅ ምባል ስነ ምግባራዊ ብልሽውና እናእተባብዐ ሃይማኖታውን ማሕበራውን ውርሻታት ምርኳስ ንመንእሰያት ብምሕሳር ኣብ ዕዮ ባርነት ምስግዳድ ንግዲ ሰብ ዝሓቁፍ ምቹእ ሃዋሁ ምፍጣርን እዮም። እዚ ኣብ ኤርትራ ናይ ህልዊ ዲክታቶራዊ ገባት ስርዓት ግደፍ ባህርያት ንምልላይ እኹል ህያው ኣብነት። ህዝብና ፖለቲካውን ሲቪካውን ሓርነታውን ክብረታትን ስለ ዝብህግ ዲሞክራሲ ንምርግጋጽ ክቃለስ ጸኒሑ እዩ። በዚ መሰረት ዝተፈላለየ ፖለቲካዊ ስነ ሓሳብ ሒዞም ዝቃለሱ ብዙሓት ሃገራውያን ሓይልታት ዲሞክራሲያዊ ለውጢ ህዝብን ሃገርን ኤርትራ ካብ ሓደጋን ምብትታንን ንምድሓን ኣብ ክሊ ብዙሕነት ሃገራዊ ሓድነት ንምዕቋብን ሃገራዊ ሽርክነት ንምርግጋጽ መሳርዖም ገድላዊ መሳርሒታቶም ኣብ ጠርናፊ ስሙር ሃገራዊ ግንባር ንምስላፍ ፖለቲካውን ሲቪካውን ሓይልታት ዝሓቕፉ ሰፊሕ ስሙር ሃገራዊ ግንባር ንምምስራት ኣብ ከተማ ሃዋሳ ኢትዮጵያ ብ2011 ቀዳማይ ሃገራዊ ጉባኤ ኣካይዶም። ምስረታ ከምዚ ዝኣመሰለ ሓቋፊ ስሙር ሃገራዊ ግንባር ንኩሉ ህዝቢ ኤርትራ ብሓባር እትሓቁፍ ሃገር ንምህናፅ ድልየት ንዘይብሉ ገባት ዲክታቶርያዊ ስርዓት ግደፍ ምውዳቕ ዘቃላጥፍን ዲሞክራሲያዊ ለውጢ ብምርግጋጽ ናብ ሰልፋዊ ብዙሕነት ዝትክእ ዲሞክራሲያዊ ስርዓት ብምህናፅ መሰረታዊ ሽግራት ህዝብና ንምፍታሕን ባህግታቱ ንምርግጋጽን ጥጡሕ ባይታ ዝምድምድ እዩ። ዲክታቶርያዊ ገባት ስርዓት ግደፍ ህዝባዊ ደገፍ ክስእንን ኣህጉራዊ ማሕበረተሰብ ኣብ ዝተፈላለየ መዳያት ኣንጻሩ ዘቕንዐ ኣህጉራውን ዓለማውን ውሳኔታት ክሕልፍ ምጽናሑ ዝፍለጥ እዩ። ኮይኑ ግን ኣብዚ ዝደሓሩ ዓመታት ኣብ ዞባና ዝተኸሰቱ ግርጭታት እንዳመዝመዘ ክሳብ ልኡላዊ መሬት ኤርትራ ኣሕሊፉ እንዳሃበን እንዳኣካረየን ካብ ዘጋጠሞ ወጥሪ ክወፅእ ክፍትን ጸኒሑ እዩ። እዚ ከምዚ እንዳሃለወ ምስ ኢትዮጵያ ዝጸንሐ ናይ ዶብ ግጭት ብውሽጥን ብደገን ብዝተቐናበረ ሰላማዊ ፍታሕ ክረክብ ብምኽኣሉ ጊዜያዊ ሩፍታ ፈጢሩሉ ኣሎ።
ይኹን እምበር እዚ ጊዜያዊ ሩፍታዚ ምስቲ ጸረ ህዝቢ ባህርያቱ ነዊሕ ራሕቂ ክኸይድ ዝኽእል ኣይኮነን። ስለ ዝኾነ ድማ ሕጁን ነዚ ኣጋጢሙ ዘሎ ወድዕነት እዚ ናብ ረብሓ ዲሞክራስያዊ ቃልስና ክንልውጦ ብውሽጢ ንሕብረተሰብና ብደገ ድማ ንኣህጉራዊ ማሕበረተሰብ ኣብ ጎኒ ፍትሓዊ ቃልስና ጠጠው ክብሉ ብጽንዓት ምቅላስ የድሊ። ኣብ ከምዚ ዝበለ ኩነታት እዚ ነካይዶ ዘለና ካልኣይ ሃገራዊ ጉባኤ ኣብ ጉዕዞ ምዕዛዝ ሓድነት መሳርዕ ተቃውሞ ሓይልታት ሓደ ስጉምቲ ንቅድሚት ከም ምዃኑ መጠን ምእንቲ ዲሞክራስያዊ ለውጢ ንምርግጋጽ ጥጡሕ ፖለቲካዊ ባይታ ምንጻፍን ተቃውሞ ሓይልታት ብመሰረት ዝተሓተየ መደብ ዕዮ ገድላዊ ዓቕምታቶም ንምጽማድን ጸረ ዲክታተርያዊ ገባት ስርዓት ንምቕናዕን ዝጋባእ ዘሎ እዩ። ዲሞክራስያዊትን ሓራን ኤርትራ ንምህናጽ ሓይልታት ዲሞክራስያዊ ለውጢ ኣብ ጎደና ተጋድሎ ከም ሓባሪ መርሓ ዝኽተልዎ ኣብዚ ዝስዕብ ፖለቲካዊ ቻርተር ተሰማሚዖም ኣለዉ። ቀዳማይ ምዕራፍ ሓፈሻዊ መትከላት ቁጽሪ 1 ኣብ ጅግንነታዊ ሃገራዊ ተጋድሎ ዝተጠረየን ዝሰረጸን ሃገራዊ ልዑላውነትን ሓድነትን ህዝብን መሬትን ኤርትራን ብኣህጉራዊ ተፈላጥነት ዝተኣመነሉ ዶባትን ምዕቃብ። ቁጽሪ 2 ኣብ መትከላት ዲሞክራሲ ሰላምን ሰብኣዊ መሰላትን ምርኩዝ ዝገበረ ኣብ መንጎ ዝተፈላለዩ ክፍልታት ሕብረተሰብ ኤርትራ ፍትሕን ማዕርነትን ንምርግጋጽ ፍትሓዊ ምምቕራሕ ስልጣንን ሃብትን ምእማን። 3 ዜግነት መሰረት መሰላትን ግቡኣትን እዩ። ዜጋታት ኣብ ቅድሚ ሕጊ ማዕረ እዮም። 4 ብሄራውን ሃይማኖታውን ባህላውን ብዙሕነት ህዝቢ ኤርትራ ምእማን ኣብ ኣህጉራዊ ቻርተር ናይ ዝተጠቐሱ ትሕዝቶ መሰረታዊ መሰላት ኣብ ባይታ ብግብሪ ንምትግባር ድማ ነዚ ብዙሕነት እዚ ምኽባር። 5 ኣብ ኣህጉራዊ ቻርተር ዝተጠቐሱ ኩሎም ሰብኣዊ መሰላት ምእማን እዚ ኸኣኒ ከም ሓርነት፣ እምነት፣ ኣምልኾት፣ ራእይ፣ ሓሳብካ ምግላጽ፣ ምውዳብ፣ ምንቅስቓስ፣ ዋንነትን ካልእ ኩሉ ሓፈሻዊ ውልቃውን ሓርነታት ምርግጋጽ ነዞም መሰላት እዚኣቶም ድማ ኣብ ቅዋም ኤርትራ ክሰፍሩ ምግባር። 6 ብሄር፣ ሃይማኖትን ባህልን መሰረት መንነት ህዝቢ ኤርትራ እዮም። ናይዚ መሰረታዊ ክውንነት መሰላት ከዓ ምውሓስ። 7 ውድባትን ሰልፍታትን ኤርትራ ብቑዕ ኮይኑ ዝተረኣዮም ፖለቲካዊ ፕሮግራም ክውንኑን ህዝቢ ኤርትራ ንምዕጋብ ክንቀሳቐሱን ቅዋማዊ ውሕስነት ይህልዎም። 8 ህዝቢ ብዲሞክራስያውን ፖለቲካውን ቅዋማውን መስርሕ ምንጪ ስልጣን ምዃኑ ምእማን። 9 ቋንቋታት ኤርትራ ኩላተን ሃገራውያን ማዕረ እየን። ካብኣተን ድማ ትግርኛን ዓረብኛን ዕላውያን ቋንቋታት ኤርትራ እየን። ብሄራት ኤርትራ ቋንቋታተን ከማዕብላን ክጥቀማሉን መሰለን ምርግጋጽ። 10 ኣብ ፖለቲካውን ሰልፋውን ብዙሕነት ዝተመስረተ ንዝኾነ ዘየግልል ዲሞክራስያዊ ስርዓት ንምትካል ምቅላስን ምምእዛዝን። 11 ሰላማዊ ምቅብባል ስልጣን ምእማን ብህዝባዊ ምርጫ ደኣ እምበር ብሓይሊ ስልጣን መሓዝ ምንጻግ። 4ቲኡ ስልጣናት ሓጋግን ፈጻምን ፈራድን ዜናን ምፍላይ። 12 ቅዋም ዘውሕሶ ዘይምእኩል ስርዓት ምሕደራ ምትካል። 13 ብሄራውን ሃይማኖታውን ኣውራጃውን ምንቋትን ትምክሕትን ጽበትን ምምካት። 14 ጸረ ኩሉ ዓይነትን መልክዓትን ጥሩፍነትን ሽበራን ዓመፅን ምቅላስ። 15 መሰርእ ሰውሳነ ብሄራት ዲሞክራስያዊ መሰል ብምዃኑ ኣብ ትሕቲ ልዑላውነት ስምረትን ሃገረ ኤርትራ ኣብ ዝመጽእ ቅዋም ብፍሉይ ዝርአ ክኸውን። 16 ዝኾነ ብሄር
በቲ ንሱ ዝደልዮ ስም ክጽዋዕ መሰል ክህልዎን ነቲ ብስርዓት ህግደፍ ዝግበር ግዴታዊ ምጽንባር ምውጋድን። 17 ብዘይ ፍትሓዊ ኣገባብ ብህግደፍ ዝተመንዝዐ መሬትን ንብረትን ብሕጋውን ፍትሓውን መንገዲ ናብ ዋናታቱ ምምላስ። 18 ኣብ ኣህጉራዊ ቻርተር ዝተጠቐሱ ኩሎም ፖለቲካውን ማሕበራውን ቁጠባውን ባህላውን መሰላት ደቂ ኣንስትዮን ህፃናትን ምእማን። 19 ኣብ ሓባራዊ ረብሓታት ዝሰረቱ ምዑሩይ ዝምድናታት ዝኣምን ልኡላውነት ሃገር ዘኽብር ዞባውን ዓለማውን ሰላም ዘረጋግፅን ብኣህጉራዊ ቻርተርን ውዕላትን ዝምእዘዝን መርሓ ፖሊሲታት ወፃኢ ምኽታል። ቁፅሪ 20 ብህግደፍ ዝተበፅሐ ውዕላት ልኡላውነት ሃገር ንምኽባርን ንምክልኻልን ሰላምን ርግኣትን ንምፍጣርን ሃገራዊ ሰራዊት ንምቋም ባይታ ይፍጠር። ካልኣይ ምዕራፍ ዕላማታት። ቁፅሪ 1 ገባቲ ዲሞክራስያዊ ስርዓት ህግደፍ ምልዋጥን ኩሉ ዓይነት መልክዓት ጭቆና ምእላይ። ቁፅሪ 2 ዲሞክራስያዊት ኤርትራ ንምህናፅ ሰላም ዲሞክራስን ማሕበራዊ ፍታሕን ምርግጋፅ። 3 ሓፈሻውን ውልቃውን ሓርነታት ምእማን ስልጣን ንምሓዝ ዲሞክራስያውን ሰላማውን ምቅብባል ስልጣን ምርግጋፅ። 4 ኣብ መንጎ ህዝቢ ኤርትራ ምትእምማን ንምህናፅ ሓድነት ህዝቢ ኤርትራ ምሕላውን ምዕዛዝን ባህሊ ሰላማዊ ሓባራዊ መነባብሮን ክብረታት ዲሞክራስን ሓርነትን ምስራፅ። 5 ዝተፈላለዩ ብሄራትን ሃይማኖታትን ባህልታትን ተኸባቢሮም ብሓባር ንምንባር ሃይማኖታዊ ክብረታትን ሃናፂ ባህላዊ ውርሻታትን ምኽባር። ሳልሳይ ምዕራፍ ኣገባብ ቃልሲ። 1 ፀረ ገባቲ ዲክታቶርያዊ ስርዓት ህግደፍ ዝካየድ ቃልሲ ንምብራኽ ኩሉ ኣገባብ ቃልሲ ምኽታል። ቁፅሪ 2 ገባቲ ስርዓት ህግደፍ ኣብ ኣህጉራዊ መጋባእያታት ምቅላዕ። 3 ኣብ መንጎ ኤርትራዊ ሓይልታት ዝኽሰቱ ፍልልያትን ግርጭታትን ንምፍታሕ መርሓ ዘተ ምኽታል። 4 ዲሞክራስያውን ፍትሓውን ቃልሲ ህዝብና ደገፍ ንምርካብን ኣህጉራውን ዞባውን ሰላም ንምስፋንን ምስ ኩሎም ጎረባብቲ ሃገራትን ሃገራት ዓለምን ሕውነታዊ ዝምድና ምህናፅ። 4ይ ምዕራፍ መሰጋገሪ መድረኽ። መሰጋገሪ መድረኽ ካብ ምውዳቕ ወይ ምልዋጥ ገባቲ ዲክታቶርያዊ ስርዓት ህግደፍ ጀሚሩ ብዲሞክራስያውን ፖለቲካውን ቅዋማውን መስርሕ ዝተመረፀ መንግስቲ ክሳብ ዝምስረት ዘሎ ፖለቲካዊ መድረኽ እዩ። ቁፅሪ 1 ጊዜያዊ ስልጣን ኣብ ጽባሕ ውድቀት ገባት ስርዓት ህግደፍ ዝኽሰት ባዶነት ስልጣን ንምሽፋን ብሓይልታት ዲሞክራስያዊ ለውጢ ንስርዓት ህግደፍ ዘውደቆ ሓይሊ ዝቐውም ጊዜያዊ ስልጣን እዩ። ዕድሚኡ ካብ 1 ዓመት ዘይበዝሕ ይኸውን። ቁፅሪ 2 ዕማማት ጊዜያዊ ስልጣን ሄ ኣብ መላእ ሃገር ሰላምን ምርግጋእን ምስፋን። ለ ናይ ፖለቲካን ሕልናን እሱራት ምፍታሕ። ሐ መሰረታዊ መሰል ሓርነት ዝቕይድ ሕግታት ምስራዝ። መ ኩሎም ፖለቲካዊ ሓይልታትን ምእንቲ ፍትሕን ዲሞክራስን ለውጥን ዝቃለሱ ህዝባዊ ምንቅስቓሳትን ብዝተሳተፍሉ ሃገራዊ ዋዕላ ቴክኖክራቲካዊ ዘይሽበራዊ ሃገራዊ ሓድነታዊ መሰጋገሪ መንግስቲ የቁም። ሰ ገንዘብን ንብረትን ህግደፍ ብምቁፅፃር ውሳኔ ክውሰነሉ ናብ መሰጋገሪ ባይቶ መሰጋገሪ ፓርላማ ምቕራብ። ረ ሰበስልጣን ህግደፍን ናይ ጭቆና ማሕውራቱን ተሓባበርቶምን ኣህጉራዊ መዐቀኒታት መሰረት ብምግባር ብሕጋውን ፍትሓውን መንገዲ ናብ ሕጊ ብምቕራብ ኣብ ትሕቲ ቀይዲ ምእታው። ቁፅሪ 3 ሰፊሕ ሃገራዊ ዋዕላ ኩሎም ወከልቲ ፖለቲካዊ ሓይልታት
ሕብረተሰባዊ ክፍልታትን መራሕቲ ሃይማኖታት ምሁራትን ኣገደስቲ ሃገራውያን ውልቀ ሰባትን ዝሳተፍዎ ሰፊሕ ሃገራዊ መድረኽ እዩ። 4 ዕማም ሰፊሕ ሃገራዊ ዋዕላ ሀ ቅዋም መሰጋገር መንግስቲ ሃገራዊ ሓድነት የጽድቕ ለ መድረኻዊ መሰጋገር ባይቶ ፓርላማ ይመርጽ። ቁጽሪ 5 መሰጋገሪ ባይቶ ኣብ ሰፊሕ ሃገራዊ ዋዕላ ካብ ዝተሳተፉ ፖለቲካውያን ሓይልታትን ኣገደስቲ ሃገራውያን ውልቀ ሰባትን ዝቐውም ሓጋጊ ባይቶ እዩ። ቁጽሪ 6 ዕማም መሰጋገሪ ባይቶ ሀ ካብ መንጎ ኣባላቱ መሰጋገሪ መንግስቲ ሃገራዊ ሓድነት የቕውም ለ ኣብ ሰፊሕ ዋዕላ ዝጸደቐ መሰጋገሪ ቅዋም መሰረት ብምግባር መሰጋገሪ መንግስቲ ንሃገር ዝምራሓሉ ሓፈሻዊ መምርሕታትን ፖሊሲታትን ይሕንጽጽ መ ኣካይዳ መሰጋገሪ መንግስቲ ይኽተልን ይቆጻጸርን። ቁጽሪ 7 መሰጋገሪ መንግስቲ ሃገራዊ ሓድነት ኣብ መሰጋገሪ መድረኽ ብመሰረት መሰጋገሪ ቅዋምን ፖሊሲታትን መምርሕታትን መሰጋገሪ ባይቶ ጉዳያት ሃገር ዘመሓድር ፈጻሚ ስልጣን እዩ። ቁጽሪ 8 ዕማም መሰጋገሪ መንግስቲ ሃገራዊ ሓድነት ሀ ጉዳያት ሃገር የመሓድርን ፍትሒ ቁጠባውን መሰረታዊ ኣገልግሎትን ንምምላእ ይሰርሕ ለ ማሕውራት ቅንጸላ ገባት ስርዓት ግደፍ ብምፍራስ ናይ ሃገር ሰላም ምርግጋእን ዘረጋግጽ ማሕውራት ይውድብን ይመርሕን ሐ ስደተኛታት ናብ ከባቢኦም ንምምላስን ንምጥያስን ኮሚሽን ኣቂሙን መደባት ሰሪዑን ኣፈጻጽምኡ ይከታተል መ ኮሚሽን ቆጸራ ህዝቢ የቕውም ሰ ሃገራዊ ልኡላውነትን ዶባትን ንምሕላውን ዲሞክራስያዊ ለውጢ ንምዕቃብን ሓይልታት ሃገራዊ ምክልኻል ዳግም ይውድብ ረ ኮሚሽን ሕጊ ፖለቲካዊ ሰልፍታት የቕውምን ንጥፈታታ ድማ ይከታተልን ሸ ኮሚሽን ሃገራዊ ቅዋም የቕውምን ንጥፈታታ ድማ ይከታተልን ቀ ነፃ ኮሚሽን ሃገራዊ ምርጫ የቕውም ንንጥፈታታ ድማ ይከታተል ንምዕዋቱ ኸ ኣድላይ ደገፍ የቕርብ በ ብድሕሪ ምእዋጅ ውፅኢት ሃገራዊ ምርጫ ስልጣኑ ነቲ ዝተመረፀ ሓድሽ መንግስቲ የረክብ። ቁጽሪ 9 ዕድመ መሰጋገሪ መንግስቲ ሃገራዊ ሓድነት ዕድመ መሰጋገሪ መንግስቲ ሃገራዊ ሓድነት ካብ 2 ዓመት ዘይሓልፍ ኮይኑ ብሃገራዊ መሰጋገሪ ባይቶ ይውሰን። ምዕራፍ 5 ሓፈሻዊ ጉዳያት ሄ ነዚ ቻርተር እዚ ብዘይካ ጉባኤ ኤርትራዊ ሃገራዊ ባይቶን ዲሞክራስያዊ ለውጢ ከመሓይሽ ስልጣን ዘለዎ ኣካል የለን ለ እዚ ፖለቲካዊ ቻርተር እዚ ካብ ዝጸደቐሉ ሚያዝያ 2019 ተግባራዊ ይኸውን። ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራስያዊ ለውጢ 16 ክሳብ 21 ሚያዝያ 2019 ሰላም ዝኸበርኩምን ዝኸበርክንን ተኸታተልቲ መደብ ቲቪ ኣዳል እዚ ብሓልዮት ኤርትራዊ ሃገራዊ ባይቶን ዲሞክራስያዊ ለውጢ ዝፍኖ መደብ ቲቪ ድሕሪ ናይ ፈተነ ፈነው እንሆ ስሩዕ መደባቱ ይጅምር ምህላው ነበስር ቲቪ ኣዳል ምትሕባር ምስ ኤርትራውያን ቻነል 61-91 ዝፍኖ ኮይኑ በዝስዕ መስመር ፈነወ ድማ ይሰላሰል ናይል ሳት ፍሪኮንሲ ቨርቲካል 12728 ሲምቦል ረት 2755 ባዶ ባዶ FEC 5/6 እዩ ዝፍነወሉ መዓልትን ሰዓትን ድማ ከም ዝስዕብ እዩ ሶሉስን ረብዑን ብኣቋጻጽር ኣስመራ ካብ ሰዓት 9 ክሳብ ሰዓት 11 ናይ ምሸት ብቋንቋታት ትግርኛን ዓረብኛን ክፍኖ ከሎ ዓርብን ሰንበትን ከዓ ብኣቋጻጽር ኣስመራ ካብ ሰዓት 7 ክሳብ ሰዓት 9 ናይ ምሸት
بعربኛን ትግርኛን ክፉነ እዩ ሰናይ ምክትታል سلام كبراتن كبرانن تخاتاتلتي تي في أدال كمي تغنيو لو معلتي كبور دكتور يوسف برهانو حادي كابتون تاريخاويان مراحتي سورة إرترا كاب جيزين سنوتو كساب ساعات زي دقيمة خيبالي زكال سن عبي هاقراوي مراحي مخانو ناتنا مسكرنة زدليو أيكونا لومي اب تي في أدال بزعبا هلو كنتات هاقرنان بفلاي دما بزعباتي اب قروبيت هاجر إثيوبيا تباريع الزلو تهدراو رسمي ام مونغو ماكلاي منغستن ام مونغو منغستي كلل تግራይን አመልኪትና ሰፊሕ ዘተ ከነካይዲና ዕድሜና አኽቢሩ ኣብዚ ምሳና ምርካቡ ብስም ኩሎም ተኸታተልቲ መደብና ልዑል ምስጋና ከነቅርብ ንፈቱ እንኳዕ ደሓን መጻእካ ዶክተር اوكي غني لي شكرا بسامينو مرحبا دكتور بقدامنت كمتو زتنا احصر ابيلكا بزعبا نفسخان دحر بايتخان كمون بزعباتي نسخات مرحو ودب جنبار هاجراو دحنت ايرترا كتقلصلنا دس يبلني هراي غني لي اقدمي ابتي حتى قدمي متاوي زي بتي في أدال استقبل لي عدمي بتعمي دس ندابلني مخنياتو حادي كابتين مس حزبنا هنا مستي public opinion ناي إرتراوين تي أبزي نحلفو زلنا تصنكر كونيتات حزبنا هاجرنا زحلفو زلو سكياتن وزتي بزعبو وقداي هاجر كنمايتن كنزاربن عبي عدل سلازو هنا بلب خير مسكونكو أي حل فايدة لي باركس أنا يوسف برهانو بهال أب كتما سمرا يتولدي شهن شعتنيتن 45 أبو جزاها نشاز بلو بوتاينا تولدي أبو عبي أبو خا بزوح مس بوليتيكانا أي أربعتات هاجرنا زت أساسر تذكرات شحكاتي تذكرات ناي قلعة تذكرات متخونة جينا بحنقولي تقريتو سلزلو خرسو يكيلني بتعم خاني أنا كم تقالاساي حادي كابتوم وحدات نتوم جغانو أبوتات كابتو واني تزنورو فقرناي هاجر زحدورنا بزعبا هاجرو من هزبو من ذكالو زنبرو أب حنقولي تقريتو معبايا يبطعمي قرعات كايسو معنا مالتي طبعا بزعبا تمرتي يعني تي مبعتاوي يخون دحريوتي ميدل سكول يخون كابو أتصيلو انتي لعلوين اي سكندري سكول يخون بكله بمولو أبناي تليان بالتمرتي تماهيري سو عسر تخلتي كفلي مس ودا أكوها كاب منغستي تليان مالتسي تصبق نتبتات ناي سلزم صاحو سكولارشيب رخيبة مالتي وسكولارشيب رخيبة خان عطليان حكمنا مهار كان أو ما خيدة مالتي حجي أبع عطليان مسكوتكو حدش انتاينا خنبلو حدش عالمي آتي مالتي حدش مدرسة بحد وقن اتي العلواي تمرتي وصاليو بدخل أي شنخ كا مس علم مؤمن سفح علم كلالي جميرة مالتي وبتوانتي أب شحن شعتميتن سسان حمشتن سسان شدشتن أب فيتنام زكايت زنبري رسوم وجه نيرو علم ملوك زناوات زنبري أنا ذكرني أبتي يونيفرسيتي خدناوين معت ناي ديمونستريشن قبل اللي زنبرنا سلازي اتي
ካብ ዓደይ ሒዘዮ ዝመጻኹ ናይ ፖለቲካ ናይ ሃገር ስምዒት ኣብ ግዜ ናይ ዩኒቨርሲቲ ግዜ ዝመሃረሉ ዝነበርኩ እውን ብዝያዳ ብዕምቀት እውን ክምዕብል ክኢሉ ማለት እዩ ኣብ 1966 ኣትሒዘ ኣብ ናይ ተምሃሮ ጀነራል ዩኒየን ኦፍ ኤሪትሪያን ስቱደንትስ ናይ ተምሃሮ ኣብኡ ተሰሊፈ ኣብ ሮማ ክጠቕሶ ዝደሊ እውን ብፆት ውሱ ዶክተር ያሕያ ጃብር ኣብኡ ፀኒሕኒ ከምኡ እውን ኢንጂነር ከሊፋ ዑስማን ምስኣቶም ኣብ ተኣሽሙ ኣብቲ ናይ ፖለቲካ ምንቅስቃስ እውን ብሓባር ኮይና ስራሕ ጀሚርና ማለት እዩ ከምኡ እንዳበልና ቀፂልና ማሕበር ተምሃሮ እንዳሰፍሐ ከይዱ እቲ ቃልሲ ኣብ ሜዳ ኤርትራዊን እንዳማዕበለ ዝኸደሉ ግዜ ብ1971 ሓደ ካብቶም ወከልቲ ካብ ዓጢልያን ዝነበርና ተምሃሮ ኮይነ ንሜዳ ኤርትራ ኣብቲ ቀዳማይ ሃገራዊ ጉባኤ ተሳቲፈ ማለት እዩ እዚ طبعا ሕጂ ክንወሓልካ ይደልን እየ ግን 71 ኣብ ሜዳ ምስኣተኹ ንጉባኤ ኣብኡ ዝሓደረኒ ፍቅርን ስምዒትን ኣብቲ ጉባኤ ዝነበረ ኣስታት 556 ዝኸውን ህዝቢ ካብ ውሽጢ ኤርትራ ካብ ውሽጢ ከተማታት ኤርትራ ከይተረፈ ዝመፁ ወከልቲ ካብ ሙሉእ ኤርትራ ካብ ደንከል ካብ ከበሳ ካብ ባርካ ካብ ሰምሃር ካብ ሳሕል ብጣዕሚ ዝሕብን ጉባኤ ነይሩ እቲ ሓቀኛ ስእሊ ናይ ኤርትራ ከዓ ኣብ ቅድሚ ዓይነይ ተገቲሩ ምርኣየይ ብሓቂ ነቲ ዝነበረኒ ናይ ሃገር ስምዒት ዝያዳ ዕምቆትን ሓይልን እውን ወሲኹሉ ማለት እዩ ካብኡ ተመሊሰ ንዓጢልያን ኣብ መወዳእታ 72 ጠቕሊለ ንሜዳ ኣትየ ከም ሓኪም ኮይነ ከዓ ሜዳ ስርሐ ጀሚረ ማለት እዩ ስጋብ 1975 ኣብ ደብረ ሳላ ዝብልዎ ቦታ ነርና እቲ ናይ ሕክምና ማእከል ናይ ጀብሃ ዝነበረ እዩ ብዛዕባኡ ብዙሕ ክዝረብ ይከኣል ግን ምናልባሽ ካሊእ ግዜ ዕድል ተረኺብና ክንዛረበሉ ኢና ግን ብጣዕሚ ኢንተረስቲንግ ተኣሽሙ እዩ ነይሩ እቲ ዝነበረ ሽግር እቲ ዝነበረ ፀበባት ዝነበረ ጉድለታትን ወዘተን እዚ ኩሉ ተፃዊርካ ከመይ ጌርካ ይኽየድ ነይሩ እዚ ኣብቲ እዋን እቲ ዝካየድ ዝነበረ ፅዕፅዕ ውግኣትን መዓት ቁሱላትን ዝመፁ ዝነበሩ ከመይ ጌርና ነብሎም ብጣዕሚ ሓደ ሃብታም ዝኾነ ኤክስፒሪየንስ እዩ ነይሩ ማለት እዩ ካብ 1975 ኣብ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ኣብ ኣባል መሪሕነት ኮይነ ተመሪፀ ማለት እዩ ኣባል ሰውራዊ ባይቶ ኣብቲ እዋን እቲ ውግእ ምስ ግጥምያ ምስ ኢትዮጵያ ብደርጊ ኣብ ትሕቲ ደርጊ ዝምራሕ ዝነበረ ዳርጋ ኣብ እቲ ዝለዓለ ጥርዙ እውን በፂሑ ስለ ዝነበረ ብብዝሒ ስደት ካብ ከተማታት ይኹን ካብቲ ገጠራት ይኹን እቲ ህዝቢ ክውሕዝ ምስ ጀመረ ሽዑ ብደረጃ መሪሕነት እንታይ ክንገብር ኣለና ኢልና ሓሲብና ስለዚ እዚ ህዝብና ከመይ ጌርና ክንዕንግሎ ንምዕንጋሉ ሕክምና የድልዮ መግቢ የድልዮ ትምህርቲ የድልዮ ኢልና ሓሲብና ሽዑ መሪሕነት እሞ እዚ ናይ ሰብኣዊ ማሕበር መፅናዕቲ ግበር ተባሂለ ብኡ መሰረት ማሕበር ቀይሕ መስቀል ቀይሕ ወርሒ ዝብል መስሪትና እዚ ማሕበር እዚ ምናልባሽ ቶም ኣብ ሜዳ ዝነበሩ ኣፀቢቖም ዝዝክርዎ ኮኑ እዮም ብጣዕሚ ዕዉት ዝኾነ ተኣሽሙ ስራሕ ክሰርሕ ክኢሉ ማለት እዩ ኣብ ሓፂር ግዜ ኣብ ዓለም ተፈላጥነት ረኺብና ናይ ኢንተርናሽናል ኮሚቲ ናይ ሬድ ክሮስ ምስ እዚ ናይ ሃገራት ዓረብ ዘሎ ናይ ቀይሕ ወርሒ ተኣሳሲርና ኣብ ኢንተርናሽናል ኮንፈረንስ
እንዳተሳተፍኩ እቲ ህዝብና ዘሕልፎ ዝነበረ ስቅያትን ፀገማትን ሰብኣዊ ፀገማትን ማለሲ ከነቃልሖ ኽኢልና ብኡቢልና ከዓኒ ማዕለያ ዘይብሉ ሓገዛት ወይ ንረክብ ነርና ማለት እዩ ከምኡ መልክዕ ንህዝብናን ሰራዊትናን ከምኡ እውን ነቶም ኣሕዋትና ስደተኛታት ኣብ ሱዳን ዝነበሩ ዓብይ ኣስተዋፅኦ ዝገበረ ማሕበር እዩ ነይሩ ማለት እዩ ድሕሪኡ ቀፂልና እቲ ናይ ጀብሃ ብ70 ብ80 ሓደን ምስ ካብ ሜዳ ምስ ወፃና ድሕሪኡ ኣብ ጀብሃ እውን ብዙሕ ምዕባለታት ተረኺቡ ንሕና ከም ተጋድሎ ሓርነት ኤርትራ ሰውራዊ ጎይታ እናቐፂልና እቲ ንፈልጦ ከዓ ነዊሕ እቲ ጉዕዞ ካብኡ ስጋብ እዚ ሕጂ ዝኸደ ብሕፅር ዝበለ ከንወሓልካ ይደሊነ ኣብ ዝተፈላለየ ናይ ፀፍሒ ናይ ሓላፍነት ኮይነ ሰሪሐ ቅድም ከም ናይ ምጣነ ሃብቲ ኣባል ፍፃሚት ሽማግለ ኮይነ ሰሪሐ ግን እቲ ዝነውሐ ስራሕ ሰራሕክዎ እቲ ናይ ወፃኢ ጉዳይ ናይ ዲፕሎማሲ ንጥፈታት እዩ ማለት እዩ እዚ እቲ ብሕፅር ዝበለ ማለት እዩ ሕጂ ኣብዚ እዋን እዚ ኣነ ኣቦ ወንበር ናይ ግንባር ሃገራዊ ድሕነት ኤርትራ ኮይኑ ከዓ የገልግል ኣለኹ ማለት እዩ እዚ ውድብ እዚ ሓደ ሃገራዊ ውድብ እዩ መቐፀልታ ናይቲ ተጋድሎ ሓርነት ኤርትራ ብመድረኹ ስም እንዳቀየረ ሽሕ እኳ እቲ ፖለቲካል ፕሮግራም መምዕራያት እንዳተገበረሉ ግን ብመሰረቱ ግን እቲ መሰረታዊ ፖለቲካል ፕሮግራም ኣብ ጀብሃ እንጥቀመሉ ዝነበርና ክነሱ ምስቲ ኩነታትን ምስቲ ምዕባለታትን ከዓኒ ካብ ጉባኤ ናብ ጉባኤ እንዳተመሓላለፈ እንዳተመሓየሸ እንዳተፃፈፈ ዝመፀ ፕሮግራም ሒዝና እዚ ውድብ እዚ ሓደ ካብተን ኣብ ባይታ ዘለዉ ሃገራዊ ውድብ ኣንፃር ንለውጢ ዝቃለስ ዘሎ ኣንፃር ዲክቴተርሺፕ ብእዋኑ ትሒዝና ንሕና ይኣክል ዝበልና ውድብ ኢና ማለት እዩ ካብ 81 ኣትሒዝና ድሕሪ ካብ 91 ኣትሒዝና እዚ ኣብ ኤርትራ ዘሎ ስርዓት ነዛ ሃገር ከጥፍኣ እዩ እዚ ኤርትራ ዘሎ ስርዓት ንህዝብና ሓልዮት ናይ ህዝቢ የብሉን ንህዝብና ዓማፂ ስርዓት ስለ ዝኾነ ንህዝብና ኣብ ፀበባን ሽግርን ከእትዎ ኢልና ኣንጊህና ተተንቢህና ነርና ማለት እዩ እቲ ዝበልናዮ ከዓ ኣብ ተግባር ከዓ እኒሄ ስጋብ ሎሚ እውን ካብ ሽግር ናብ ሽግር ህዝብና ዝኸፍሎ ዘሎ ዋጋ ከዓ ንሪኦ ኣለና ስለዚ እዚ ውድብ እዚ ሓደ ካብቶም ሉሉያት ኣብ ሜዳ ዘሎ ውድብ እዩ ብመስመሩ ብሃገርነቱ ብታሪኹ ዝኮርዕ ውድብ ክፉት ንኩሉ ደቂ ሃገር ዝእክብ ካብ ኩሉ ሕብረተሰብ ኤርትራ ዝሓወሰ ውድብ ኣብ ኩሉ ኩርናዓት ናይ ዓለም ዝርከብ ኣባላት ዘለዎ ውድብ እዩ ኣብዚ ብዓብኡ ከዓ እንታይ ክብል ደልየ ማለት እቲ እዚ ምስ ካልኦት ሃገራውያን ውድባት ኣብ ሜዳ ዘለዉ ይኹኑ ኣብ ዝቃለሱ ዘለዉ ፅቡቅ ዝምድና ዘጥረየ ከምኡ እውን ኣብቲ ምትእኽኻብ ናይቲ ውድባት ኣብ ሓደ ናይ ምምፃእ ኣብ ግዜ ናይ ተኣሽሙ ናይ ተሓሉፍ ምምስራት ይኹን ቀፂሉ ቀፂሉ ካብኡ እውን ኣብ ተኣሽሙ ኣብ ኢትዮጵያ ዝተገበረ ሰፊሕ ናይ ኣዋሳ ጉባኤ ሃገራዊ ባይቶን ዲሞክራሲያዊ ለውጢ ዝተጋብአሉ
أنا كم أبو ومبر ناي تتصامني بيت صحفة ناي تي هاجراوي وعلى أو تمريض مالتي هو إذا بتعني نعاي كم سب راح كبري زي كونه بفلاي نتي ودبنا عبي تعشمو عبي كبرة ذهاب مقانو خاء كسمرو اللو فلت مالتي بتغلالو زيو أبزي وان زي خاء كمتي خلاتنا نكاتاتولو زلنا زي سحبو كال أي قبائنا أي بايت وزقبرنايو نحنا ودبنا مستوم كالوت محازوت ودبات كوينا وحوار كوينا سعرنا خاء نتي نزي أقداسي تكال نزي أقداسي تسلال أكابي تسلال كها اقري أتكلنا نسرحلون لباس يوم زلنا سلزخوني أبزي تطو كبيلي مخنياتو تي قداي نوح يو سلزي أبتي جيركا زلها مدب كأني متان حدا بحدا كنتاتو ويضمي اللي يغني لنا دكتور ناي بحكي نويحن كي تحلل كابتي جيزين سنة تحزكا كساب زوان زي نتي قدس علامة ناي إرترا بخمي نتسان ديمقراسياويثن إرترا بتصفوفنا قبابت المحاضر كساب تمتس دخيمنا قيد الكان السقامس بصوت كايد وذر لكم قالسي بطعمي زنا أدن زمقوسنيو اوكي دكتور قد سيلنا حجي بزيادة أبزقوا نزي كونتاتنا إرترا بخميتريو وي انتاي مسل كوربسكي بزعبا زي زرلو كونتاتنا إرترا قد تعلنا اوكي غني اللي طبعا زي حجي أتينا أزل لنا مدرخ قرب كبد زبلان فلي زبلان انديو نتي مستي كوننتا وشتي إرترا زلو أسيرنا مستي كبابينا زلو هنريون كلنا بحتصر زبالة أنا بناتي تعشمو بكمز السعب كقلصو خفتني مالتي تي حدا حجي كسمرول زدلنتا حزبنا أب عبي شاولتن فرهن تشميمو مهلاو ردو نجر جرنا نوصدو وتصيت نايزي زكايت زلو وجه سقاب كندي نهزبنان هاجرنان أب نابرو يكون أب هيوتو يكون كرخبور مخانو السوت راح زي كونه ولا إيرتراوين لولاونتا زحلوت هاجر كوينا خد كتسل ديا أي تقتسل ديا زبل كبيت سكفتا أبناي كلنا أمره تنتقلتلو زلو حتى قبل دفر مالتي بولك أملاخي إساياس تم حذر زلا هاجر أبتسلمات التنبر كوبوين كم تخلاتنا نفلطو حق منقستي زي بالله بوين تاناي حدا ولك أسب أحكم زولو تزحزن كأ وقحي صبحي نتهاجر ناب وقع بناتوه مس قربابتي هاجرات زدامينا زلو تصلو المراحي أب هزبنا زفطروناي أمرو ጭንቀት عبي ينتبهنا خل حق زرحاقي أيكون المسلمين زي زلو سرعات مس هزبون يهن مهن زي بالسرعات نهزبو زي تشكونن زباسابسن مس كبابيون كموين مس علمن طعيزم دنا كمسرت عقم زلو سرعات أيكونن حجي أبزنتاي كي وسخلوز دلوين إرترا بمسرة تيناي 3 عمت بريطاو قالس زكايدوتو دحريو بشحن 991 حدن كا
ነፃነት ናይ ኤርትራ ምእዋጁ ኤርትራ ብጣዕሚ ሓደ ዓብይ ኣኽብሮት ኣብ ዓለም ሕዲራ ነይራ ዓለም ሙሉእ ብኣድንቆት ዝሪኦ ዝነበረ ቃልሲ እዩ ነይሩ ማለት እዩ እዚ ዘብለኒ ዘሎ እንታይ እዩ ምዚ ናይ ሕጂ ዘሎ ኩነታት ኣሲረ መታን ከምፅኦ ኢለ እሱ ከዓ እንታይ እዩ እዚ ኣኽብሮትን እዚ ክብረትን ኤርትራ ረኺባቶ ዝነበረት ብጣዕሚ እቲ ዘሕዝን እዚ ስርዓት ይግደፍ ነዚ ዕድል እዚ ሓምሽሽዎ ሰይርዎ ማለት እዩ እንታይ ማለት እዩ ብካሊእ ኣዘራርባ እዚ እቲ ኤርትራ ኣብዚ ናይ ቀርኒ ኣፍሪቃ ሓደ ዓብይ ግደ ክትፃወት ምኽኣለት ነይራ ማለት እዩ ብዲፕሎማስያዊ ሸነኽ ማለት እዩ ጥዑይ ዝምድና ምስ ሱዳን ምስ ኢትዮጵያ ምስ ሶማል ምስ ኬንያ ምስ ጅቡቲ ምስ ከምኡውን ምስ የመን ምስ ስዑድ ዓረብ ኣብ ስግር ባሕሪ ዘለዉ እዚ ዞና እዚ ብፍላይ ከዓ እዚ ናይ ቀርኒ ኣፍሪቃ ዘሎ ዞና ጥዑይ መንግስቲ ተፈጢሩ ነይሩ እንተዝኾን ኣብ ኤርትራ ብሓቂ ዝብለካ ሓደ ዓብይ ተኣሽሙ ናይ ግደ ክትፃወት ምኽኣለት ነይራ ኣብ ዝኾነ ይኹን ማለት ናይ ሰላም ናይ ዕርቂ መንገዲ ሒዛ ዓብይ ብዙሕ ነገራት እውን ክትዕውት ምኽኣለት ነይራ ባህላየ ሕጂ እዚ ኣብዚ ኩነታት እዚ ክትሪኦ ከለኻ ኤርትራ መንገዳ ዝሰሓተት ከምቲ ቅድም ኢለ ዝጠቐስክዎ ካብ ውግእ ናብ ውግእ ካብ ባእሲ ምስ ጎረባብቲ ኣይዓረፈን እዚ ስርዓት ካብ 91 እቲ ዛንታ ነዊሕ እዩ ኩላትና ንፈልጦ ስለዝኾነ ስለዚ ኣብዚ እዋን እዚ ሃገር ኣብ ከቢድ ሓደጋ ተሳጢሓ ስለ ዘላ ኣብ ውሽጢ ሃገር ዘሎ ህዝብና ተቢዑ ክለዓል ኣለዎ ባህላ ያኒ ተቢዑ ምክንያቱ እዚ ኣብቲ ዝለዓለ ጥርዙ በፂሑ ስለ ዘሎ ማለት እዩ እቲ ስቅያት ናይ ህዝብና ከምኡውን ኣብ ደገ ዘሎ ደላይ ለውጢ ናይ ሓባር ቅልፂ ማጥርዩ ነቲ ብውሽጢ ውሽጢ ሃገር ዝግበር ምንቅስቃስ ንዕኡ ሰነድን ሕቆን ዝኾኖ ክኾኖ ክብገስ ኣለዎ ባህላየ ስለዚ ብሓፂሩ እንታይ እዩ እቲ ኩነታት ኣብ ውሽጢ ኤርትራ ከምቲ ዝበልካዮ ነዚ እዩ ዝመስል ብሓፂሩ እቲ ዘሎ ናይ ማሕበራዊ መናባብሮ ድዩ እቲ ናይ ኢኮኖሚ ወዘተ እዚ ኩሉ ማለት ኩላትና ስለ ንፈልጦ ኣብኡ እንደገና ደግንምና ምዝራብ ስለ ዘይድሊ እቲ ዝኸይድ ዘሎ ዘይሰብኣዊ ተኣሽሙ ክውንነት ነቲ ህዝብና ዝገጥሞ ዘሎ እዚ ናይ ስደት ናብ ኢትዮጵያ ናብ ሱዳን ዝውሕዝ ዘሎ እዚ ናይ ኮቪድ ሕማም ዝጥቅዑ ዘለዉ ከምኡውን እዚ ናይ ወራር ናይ ኣንበጣ ዘሎ እዚ ኩሉ ፀገማት ህዝብና ተሰኪምዎ ዝኸይድ ዘሎ ስለ ዝኾነ እዚ እቲ ስእሊ ነዚ እዩ ዝመስል ብሕፅር ዝበለ ስለዚ ብጣዕሚ ኣብ ከቢድ ኤርትራ ህዝባ ኣብ ከቢድ ኩነታት ወዲቓ ከም ዘላ ኢና ጥራሕ ክንጠቅስ ንኽእል ማለት እዩ ለካ ፅባቅ ኣለካ ዶክተር ህዝቢ ኤርትራ ክንድቲ ዝኸፈሎ ከቢድን ክቡርን ዋጋ ክንድቲ ዘካየዱ ነዊሕ ዘይሕለል ቃልሲ እሞ ከዓ ኤርትራ ፅቡቅ ኣመሓድራን ፅቡቅ ዝኾነ መንግስቲ ነይሩዋ እንትትኸውን እቲ ተራናታ ኣብቲ ከባቢ ቀሊል ኣይኮነን ነይሩ ህዝቢ ኤርትራ እውን ብዝበለፀ ሂወትን መነባብሮን ቅሳነትን ክረክቡን ተኻእለ ነይሩ
እዚ ግን ኣይተዓደልናን ብሰንኪቲ ኣብ ሃገርና ዘሎ ዲክታቶርያዊ ስርዓት ከም ውፅኢቱ ከዓ ህዝቢ ኤርትራ ፋሕ ብትን ክብል ኣብ ፍቑድ ዓለም መንእሰያት ንሪኦ ዘለና ሽግራት ኩሉ ብጣዕሚ ዘሕዝን እዩ። ካብዚ ዘሎ ፀገማት ንምውፃእ ግን ከምቲ ኣቐድም ኣቢልካ ዝበልካዮ ዶክተር ናይ ብሓቂ እቲ ኣብ ውሽጢ ዘሎ ይኹን ወላ ኣብ ደገ ዘሎ ተጠርኒፉ ኣብዚ እዋን እዚ ንሃገር ንምድሓን ዓብይ ተራ ክፃወተሉ ዝግባእ ግዜ እዩ። እስኪ ቀፂልና ኣብቲ ካልእ ካብቲ ክንዛረበሉ ኣዳሊናዮ ዘለና እዚ ሎሚ ኣብ ሃገር ኢትዮጵያ ተባሪዑ ዘሎ ወተሃደራዊ ረፅሚ ብኸመይ ትመዝኖ? መንቀሊታቱ ኸ እንታይ እዩ ርእቶኻ ዶክተር? እዚ ኣገዳሲ እዋናዊ ሕቶ እዩ፣ ፅቡቅ እዩ። ሕጂ ኣብዚ ጉዳይ ኣብ ኢትዮጵያ ዝኸይድ ዘሎ ክንመዝን እንተኮይና ጠንቂ ናይዚ ሕጂ ዝካየድ ዘሎ ምርፃም እንታይ እዩ ኢና ክንብል ክንግደድ ኢና ማለት እዩ። ስለዚ ድማ ነቲ ኩነታት ብዝምልከት ብዕሙቕ ዝበለ ኣረኣያ ክንመዝኖ ዝሐሸ ይመስለኒ። እቲ ጉዳይ ኣብዚ ዝሓለፈ 2 ዓመት ኢትዮጵያ ኣብ ትሕቲ ዶክተር አብይ ክትመሓደር ምስ ጀመረት ቀስ ብቐስ እቲ ዝምድና ኣብ ሞንጎ ፌደራል መንግስትን ክልል ትግራይን ከዓ እንዳላሕለሐን እንዳተዳኸመን እዩ ክመፅእ ፀኒሑ ማለት እዩ። ሕጂ እንታይ እዩ እቲ ከምኡ ዝገበሮ ዝብል ሕቶ ኢና ክነልዕል ዘለና ማለት እዩ። ኣነ ብሕፅር ዝበለ ሽሕ እኳ እቲ ጉዳይ ወይ እቲ ምክንያታት ወይ ኣዝዩ ሰፊሕ እንተኾነ ግን ብፅሙቕ ዝበለ ተኣሽሙ ከቕርቦ ክፍትን እየ ማለት እዩ። ሓደ ቀዳማይ ኣብቲ ዝሓለፈ 27 ዓመታት ናይ ኢህአዴግ መንግስታዊ ምሕደራ ንወያነ ሓርነት ትግራይ ታርጌት ዝገበረን ሓላፍነት ናይ ምስካምን ዝዓለመ ሓደ ሰፊሕ ፖለቲካዊ ወፈራ ክካየድ ከም ዝፀንሐ ኩላትና ንዕዘቦን ንሪኦም ነርና ማለት እዩ። ናይ ኢህአዴግ ምፍራስ ብናይ ብልፅግና ፓርቲ ምትክኡ ከዓ ዓብይ ሕቶ ሕጋውነት ዝሓወሰ ኣዝዩ ኣካታዒ ኮይኑ ምቕፃሉ ከዓ ዝዝከር እዩ ማለት እዩ። እዚ ሓደ እዩ ማለት እዩ። ካልኣይ ኢትዮጵያ ብኸመይ ትመሓደር ዝብል ሕቶ ከዓ ክለዓል ጀሚሩ ማለት እዩ። ሕጂ እቲ ዝሓለፈ ናይ 27 ዓመታት ኣብ ግምት ወሲዶም እቶም ተዋሳእቲ ነዚ ጉዳይ እዚ ነዚ ሕቶ እዚ ከም ሓደ ዓብይ ናይ ስትራቴጂ ፍልሊ ኣተሓሳስባ ማለት ነዚ ናይ ሕቶ ናይ ምሕደራ ከቕርቡ ከለዉ ኣብኡ ሓደ ዓብይ ናይ ስትራቴጂ ፍልሊ ኣተሓሳስባ ከዓ ተፈጢሩ ማለት እዩ። እሱ ከዓ ብሕፅር ዝበለ እንታይ እዩ ፌደራሊዝም ኣብቂዑ እዩ ምእኩል ምሕደራ እዩ ዘርባሓና ዝብል ብበዓል ዶክተር አብይን ናይ ክልል ኣምሓራን ጠቕላላ ዝተኣወጀ መርገፅ ጥራሕ ዘይኮነ ናይ ካልኦት ሸነኻት ምስኣቶም ዝተመሓዘ እውን ማለት ዝተላዕለ ሕቶ እዩ ማለት እዩ። በቲ ካሊእ ሸነኽ ድማ ወያነ ጥራሕ ዘይኮነ ሰፊሕ ኣካላት ናይ ኦሮሞን ካልኦት ተቃውሞኦም ብትሪ ከዓኒ ነዚ ተቃውሞኦም ከስምዑ ከዓ ኣብ ዝጀመሩሉ እዋን እቲ ፌደራል መንግስቲ ኣብ ልዕሊቶም ነቲ ሓሳብ ዝቃወሙ ሓይልታት ኣብ ልዕሊኦም ስጉምቲ ናይ ምውሳድ ተርእዮታት ክፍፀም ፅንሑ ኩላትና ክንከታተሎ ዝፀናሕና ጉዳይ ማለት እዩ። ኣብኡ ብዝርዝር ብዙሕ ምእታው ኣድልየልናን እዩ። ንምሳሌ ከም በዓል ጀውሃር ከምኡ እውን ከም በዓል እቶም ናይ ኦሮሞ ፌደራል ሓለፍትን ካልኦትን ሉሉያት ድምፆም ዘስምዑ ዝነበሩ ደገፍ ናይ ሰፊሕ ህዝብታት ዝነበሮም ማለት እዩ።
ሳልሳይ ክንብሎ ንኽእል እንታይ እዩ ካብ ዝቐፂሉ እቲ ክልላዊ መረፃ ኣብ ትግራይ ዝተኻየደ እዚ ከዓ ሓደ ዓብዪ ኢሹ ነይሩ ማለት እዩ ይገበር ኣይገበር ሕጋዊ እዩ ዘይሕጋዊ እዩ ዝብል ከቢድ ናይ ምስሓብ ኣንፈትን ከምኡ እውን ናይ ህንፃ ሕጊ ኣተራጉማ ፍልሊ ኣብ መንጎ እቲ ፌደራል መንግስትን ክልል ትግራይን ዝተላዕለ ሞገተ ፍታሕ ከይረኸበ ናብ ዝለዓለ ጥርዙ ከዓ ዓሪጉ ማለት እዩ እቲ ካልእ ፕሮሰስ ኩልና ንፈልጦ ኢና ክልል ትግራይ ነቲ ጉዳያት እዚ ናትና መሰል እዮም ኢሎም ምርጭኦም ኣሰላሲሎም ማለት እዩ እቲ ፌደራል መንግስቲ ከዓ ነዚ ከዓ ነፂግዎ ዘይሕጋዊ ገይሩ ከዓ ወሲድዎ ማለት እዩ እዚ ከዓ ሓደ ዓብዪ ተኣሽሙ እዩ ማለት ዓብዪ ናይ ምስሓሓብ ነጥብ እዩ ኣርባዕተ ነዚ ነጥብታት እዚ መታን ከነጠቃልል ኢህደግ ብወያነ ዝተዓብለለ ንኣስታት 27 ዓመት ሃገር ክመርሑ ፀኒሖም እዮም ኢህደግ ክንብል ከለና ሓቂ እዩ ናይ ኮዋሊሽን ናይ ሓይልታት እዩ ግን እቲ ወሳንን እቲ ዝዓበየ ሓይልን ገባርን ሓዳግን ከዓ ወያነ እዩ ነይሩ እዚ ኩላትና ንፈልጦ ጉዳይ ብናይ በቲ ናይ ጎደና ዝተኻየደ ምልዓዓላት እቲ ኢህደግ ሒዝዎ ዝፀንሐ ስልጣን ንህዝቢ ክረክቦ ከዓ ተገዲዶም ማለት እዩ ኣብ ዝሓለፈ ናይ 17 ዓመታት መንግስታዊ ምሕደራ ኣወንታውን ብኣወንታን ብኣሉታን ዝምጎስሉን ዝኽሰስሉን ጉዳያት ከዓ ክዳመፁ ፀኒሖም እዮም ማለት እዩ ዶክተር ኣብይ ኣብቲ ዝሓለፈ ኣብዚ ዝሓለፈ 2 ዓመታት ነቲ ዝፀንሐ ናይ ወያነ ሌጋሲ ማለት ነቲ ውርሻ ንምቕያር ብዙሕ ፃዕሪ ክካይድ ምፅንሑ ሕቡእ ምስጢር ኣይኮነን እዚ ድማ ሓደ ካብቲ መሰረታዊ ነጥቢ ፍልያቶም ጌርካ ክውሰድ ይከኣል ይብል ኣብዚ ዝሓለፈ 2 ዓመታት ኣብተን ኣብ ትሕቲ ኢህደግ ክመሓደራ ዝፀንሓ ክልላት እንትኾነ እውን ናብ ቅሳነትን ርግኣትን ኣብ ክንዲ ዘምርሓ ከምቲ ኩላትና ንፈልጦ ኣብ ቁልውላው ተዋሒጠን ይርከባ ንምሳሌ ኣብ ኦሮሚያ ኣብ ደቡብ ህዝቦች ኣብ ቤኒሻንጉል ኣብ ወለጋ ወዘተ ወዘተ ኣብ ኩሉ ኣብ ትግራይ ግን ፍልይ ዝበለ ምዕብልና እዩ ከዓ ክካየድ ፀኒሑ ማለት እዩ እሱ ድማ መሪሕነት ወያነ ምስ ህዝቦም ሰጢሞም ክሳብ እዛ እዋን እዚኣ ነቲ ውሽጣዊ ሓድነቶም ንምርግጋፅ ቀፃሊ ሓያል ሞቢላይዜሽን ምልዓዓል ክካይዱ ፀኒሖም እዮም ማለት እዩ እቲ ኣብ ልዕሊ ተጋሩን ወያነን ክውርወር ዝፀንሐ ፀለመን ወፈረታትን ድማ ነቲ መሪሕነትን ህዝብን ኣብ ሓደ መስመር ገጥ ንኽብሉ ኣገዳሲ ረቑሓይ ምንባሩ ከዓ ሓጊዝዎም እዩ ባህዳ ያኒ ከምቲ ኩላትና ንፈልጦ እቲ ንዓብዪ እንዳበርትዐ እንዳሓየለ ምስ ከደ እቲ ፀለመት ወፈራ ኣብ ልዕሊ ወያነ ወዘተ ብኩሉ ሸነኻት ክመፅእ ምስ ጀመረ እዚ ንገዛእ ርእሱ ነቲ መሪሕነትን ነቲ ህዝቢ ኣብ ትግራይ ዘሎን ከዓ ከምቲ ዝጠቐስክዎ ኣብ ዳርጋ ኣብ ሓደ መስመር ደው ከም ዝብል ገይርዎ ማለት እዩ እዚ ዘይነዓቕ ነጥቢ ሓያልነት ወያነ ጌርካ ከዓ ውሰድ ይከኣል ማለት እዩ ይኹን እምበር በቲ ካሊእ ሸነኽ እቲ ፌደራል መንግስቲ ነቲ ኢኮኖሚ ሃገር ዝምእክልን ዝቋፃፀርን ንሱ እዩ ባጤራ ዝህብን ዝኸልእን ንሱ እዩ ዕጥቂ ሰራዊት ዝውንን ንሱ እዩ እቲ መርበብ ናይ መራኸቢታት ዝውንን ንሱ እዩ ምስ ጎረባብቲ ሃገራትን ምስ ናይ ዓለም መንግስታትን ናይ ዲፕሎማሲ ርክባትን ዝምድናታትን ዝውንን ከዓ ንሱ እዩ እቲ ፌደራል መንግስቲ እዩ ማለት እዩ እዚ ክልተ ሚዛናት ኣብ ኣቕሚጥካ ሓደ ስእሊ ክትሕዝ ይኽእለካ ማለት እዩ
بحصر زبالة زي زتقصكو زم زتقصم تصنحكو حجي كالي أب إثيوبيا كرئيو صنحون زلون قلولات تداماميرو تقداي حتى محدران حتى سلطان زملكتي حتى محدران حتى سلطان زملكتي سلازي ني إثيوبيان أحزابان زملكت وشتاو قداي إيو خنبل كلنا كابز تردو زي تبقيسنا إنا مالتي هو مخناتو حتى تاتي العالم ديو نيجر كابو زي وشتاو قداي أي ملكتنا نيجلت بالزبل حتى تات قالو زي ناي سلطان قرقص أو مشت إثيوبيا زخي زولو سلازو خاني بخمين محدر بخمي قرنا ها ديمقراسي متكل بخمي قرنا مرجعاتات نكايد زبل ازي constitutional حتى نيو هزبي إثيوبيا زملكت قداي سلازو خاني نحانا فتسيمو كم إريتراويان زملكتنا قداي أيكونن زبل مدمدم تايو زد صحنا مالتي سلطان زهبن زخلقن كا هزبي إثيوبيا هو انتاي عينت محدرة زوسن هزبي إثيوبيا سلازي ازي بقنصن بحيلن زي كوني بالزبن بمزتاين زفتح قداي مخانو ازي نخلاتنا بروح بخون كتسفى يقبر مالتي يغني اللي يغني لنا دكتور لك عبزي قداي زي عبزي ترخيب زولو أمونغوتي ماكلاي منقستن ناي كل تقراي منقستين زخل تعمت زي كله كاتاتلوهم تسنحنا أبزا حالفة جيزي أبزخوني مقلت تزهابو دكتور برتسين دفلاي سياسة فوركي بعلي أنا وكيلك كاي نسخة نعانا وكيلكا زخونا نقر تقبل إيلو تزاريبو جن الزربا نسل الزربا دا أمري السياسة فوركي يو ن دكتور أبي أبتاسكينو أغميتو زلو كله أب إثيوبيا زلو كله كيس راحات كفتسن تصنحي نسو زمرحون نسو نخجبر زي جبر دلو زي تصعد دلو سد سيم لك عبزي قداي زحجي اتي ناي سياسة فوركي نس دكتور أبي زلو حيال زماني زمدنا بخالي شنقاب نوح وانا تحيزو كسابو نتيا منغو إرتران إثيوبيان زتبارعو كاو قتيلو اتي حيال مفحفا منغو شعبيان ويانا نيلنا هنقول سنخيل أبز خلت عمت زي اتي حيال زمدنا منغو دكتور أبين سياسن كتسالي نايت زتصنح مفحفاح ومخاني نزي ناي ويانا حيلي ناي متفقو كابز علمه ديو ازوق ازي دخيد دلو ويس انتاي تغندنا زي وق ازحج نابنت ويانا سني نزوق ازغت سيلو مشتي إثيوبيا تمليسوم سلطان عزوم ني إثيوبيا خم حضرو ازا عينتك بهالك ألدو سلاز بخميت موزنو تقند حجي نابزي ولع ناي وق ترخيب دلو تنكي بخميت قلت سؤال حجي انت خبر دالي أبتا مجمرتا انت الكاتي زمدنا ناي توم كلت بريسيدنتات كتكس كله أنا بحصر زبالة انتاي أو بزح تنتنا أبتو أي دلين مالتسي تي زمت معالتات ديو زمت عمتات ديو بزح نقر كبرهنا يو جن كلتا قراحات حمخشت زسون قومي ليخ حلفة مالتي مغنياتو بزح لوتتات بزح كستايات كنرئينا زبال قنبتات اللي مالتي سلازي من زور زي أب مسجزين كونيتاتن أتصبيو خبر هالناي مالتي جن انتاي خبر دليه أبزي كنت أرزلو قدالو زي وقع زي قبل علي أثرا كسعبو زخيل حدقاتات
ኣሎ ዶ ዝብል ሕቶ ኣገዳስን እዋናውን እዩ ከምቲ ዘልዓልካዮ ማለት እዩ ኣዝዩ ኣገዳሲ እዩ ማለት እዩ ምትእትታው ናይ ውልቀ መላኺ ኢሳያስ ዝተረጋገፀ ጉዳይ እዩ እዚ ብዙሕ ዘካትዕ ጉዳይ ኣይኮነን ምትእትታው ኣዝዩ ሓደገኛ ውሳነ እዩ ሕጂ እዚኣ ቁርብ ብዕሙቕ ዝበለ ክስታይ ክዛረበላ ደሊ ማለት እዩ ምክንያቱ ምትእትታው ክትብል ሕቶ እውን ኣንሄ ኣዳልየ ኣፀንሐ ምክንያቱ ኣገዳስነታ ቀሊል ኣይኮነን እወ ናይ ብሓቂ እዚ ውግእ እዚ ኣብ ልዕሊ ኤርትራ ክስዕቦ ዝኽእል ሓደጋታት ኣሎ ዶ ድብል ይኹን ወይ ከዓ ብፍላይ እወ እቶም ተዓዘብቲ ዝብሉ እቲ ቀንዲ ኣሳዋርን ተዋሳእን ዘሎ ኣካል ንሱ ዲክታቶር ኢሳያስ ኣፈወርቂ ካብ ኮነ እንታይ እዩ እቲ ሳዕቤናት ናይ ዝውግእ እዚ ከምፅኦ ዝኽእል ብፍላይ ዝውግእ እዚ እንተደኣ እናቐፀለን ኣብ ዝለዓለ ደረጃ ክበፅሕ እንተደኣ ኮይኑ ካብቲ ቀንዲ ኣሻቓሊ ንህዝቢ ኤርትራ ኮይኑ ነዚ ዝኸይድ ዘሎ ውግእ ከማን ብደቂቕ ክከታተሉ ካብ ዘገድድ ነገራት እሱ እዩ እሞ ብዝያዳ የስ እዚኣ ፅቡቅ ጌርካ ተረኻ ዶክተር እወ ሕጂ ሲ እንታይ ክብል ደልየ እቲ ምትእትታው ኣብ ዘይምልከተካ ነገር ምትእትታው ኣዝዩ ሓደገኛ ውሳነ እዩ እዚኣ ሓንቲ ነጥቢ እያ ሕጂ ኣብ ጉዳይ ናይ ካሊእ ሃገር ኢድ ምትእትታው ምፍፃም ብቐሊሉ ዘይጠፍእ ስምብራት ዝሓድግን ከቢድ ዋጋ ዘኽፍለካን እዩ እወ ሕጂ ኣነ እንታይ ከም ኤግዛምፕል ከምፅእ ዝደሊ ዘለኹ ከም ኣብነት ጥራሕ ኣብዚ ዞናና ዘይኮነ ወላ ኣብ ከባቢና ዘሎ ምክንያቱ ኣብ ሓደ ዓለም ስለ ዘለና እቲ ፖለቲካ ናይ ዓለም ከዓ ብነንሕድሕዱ ተኣሳሲሩ ዝኸይድ ስለ ዝኸውን ከም ኣብነት ኣብ ብዙሕ ሃገራት ዝተፈፀመ ምትእትታው እንድሕር ርኢና ንበል ንምሳሌ ኣብ ኣፍጋኒስታን ኣብ ዒራቅ ኣብ ሱርያ ኣብ የመን ኣብ ሊብያ እንታይ ዓይነት ፀገም ይፈጥር ምህላው እንታይ ዓይነት እዚ ህዝብታት ናይዘን ሃገራት እዚኣተን ከቢድ ዋጋ ዝኸፍልዎ ዘለዉ ኣብ ቀፃሊ ስቅያት ክነብሩ ገይርዎም እዩ እዚ ኣነ ዝመስለኒ ማንም ሰብ ዝኽሕዶ ጉዳይ ኣይኮነን ማለት እዩ ሕጂ በዛ ኣጋጣሚ እንታይ እንተፈቒድካለይ እንታይ ክብል ደልየ ኣብ ጉዳይና ምልስ ኢልና ክሪኦ ከለኹ ኣብቲ ዝሓለፈ ታሪክ ቁርብ ምጥቃስ ክጠቅስ ይደሊ እሱ ከዓ እንታይ ማለት እዩ እዚ ክብል ከለኹ ቁስሊ ምትንካፍ ዘይኮነ ወይ ካብ ቅርሕንቲ ዝተላዕለ ዘይኮነ ታሓንቲ ክረጋግፃ ዝደሊ እንታይ እዩ ንሕና ናይ ታሪክ እሱራት ኣይኮናን እዚኣ ብግልፂ ከረጋግፃ ይደሊ ማለት እዩ ሕጂ ኣበየ ክመፅእ ደልየ ኣብ 1981 ርሑቕ ከይከድና እቲ ናይ ወያነ ትግራይ ምትእትታው ኣብ ውሽጢ ኤርትራ ዝተገብረ ኣብ ጎኒ ህዝባዊ ግንባር ኮይኖም ብኡ መሰረት ከዓ ጀብሃ ካብ መሬት ምውፃኣ እዚ ምትእትታው እዚ ዝፈጠሮ ስጋብ ሎሚ ከቢድ ዋጋ ህዝብና ዝኸፍለሉ ዘሎ እዩ እዚ ከዓ እንታይ ማለት እዩ ካሊእ ኣዘራርባ ከምቲ ዝበልኮ እዚ ጉዳይ እዚ ንታሪክ ዝሕደግን ድዩ ግን ናቱ ሳዕቤን እየ ከበርህ ዝደሊ ዘለኹ ዝኾነ ይኹን ምትእትታው ናቱ ሳዕቤናት እንታይ እዩ ሕጂ ኣነ ይዝከረኒ ሓደ ግዜ ነፍስሄር መለስ ዜናዊ ሓደ ጋዜጠኛ ሓቲትዎ እዚ ምስ ሻዕብያ ኮይንኩም ጀብሃ ምህራምኩም ሲ ከመይ ትመዝኖ ምስ በሎ ብነፍስሄር መለስ ሃቡ መልሲ ሓፃር መልሲ እያ ነይራ ከም ሎሚ ክሪኦ ከለኹ ጌጋ ነይሩ ኢሉ ዓፂዋታ ነገር ማለት እዩ ሕጂ እንታይ ክብል ደልየ እቲ ሽዑ ዝተገበረ ዕድል ህዝባዊ ግንባር
تي ميدا إرترا بينهم بحيتهم ولك ملاخي إساياس كاني تي ناي سلطان شبيتو سراورو زرقحو إنه سقاب لو مخاني بلعلي حزب إرترا زقبرو زلو وصيتو كلاتنا واغان خفللو زلنا إذا طرح كي ترفت زحزن أزيو زحزن أنتايو زي أوين كسمر الله زدلي زول كمالاخي كاب حلوف تاريخه زي مهر مخانو مالتي لومي أبلغلي حزبي تجراي مس كالوت وجينو أبلغلي حزبي تجراي زقبرو زلو زكايدو زلو وج إزي قبول هيكونن وقبني زي بحكي قبول هيكونن سلازي انتاي مالتي تي بخالي أزراربا إزي تي متتاو بحكي سقاب كندي ناتو حاسياتات كمزلو مالتيو مخنياتو أب مدماي اتوكا أب بأسي اتوكا أب قليلو حجي زي تي زحزن كم تزولكو زي يقولك ملاخي كاب جيجاتاتو زي مهر أوشت أو قدايناي إثيوبيا زفتسمو زلو متتاو قبل علي حزب تግራይ ዝፍጽሞ ዘሎ ገበን ብፍላይ ብትሪ ዝኹነን ነገር እዩ እዚ ምትእትታው እዚ ከይዱ ከቢድ ዋጋ ክንከፍለሉ ምዃንና ከዓ ዘጠራጥር ኣይኮነን ምክንያቱ ፅልኢ ይፈጥር እዚ ውግእ ቀሊል ኣይኮነን ሰብ ክጠፍእ እዩ ህይወት ክሃልኽ እዩ ንብረት ክጠፍእ እዩ ስደት ክመፅእ እዩ ወዘተት ምስ ብዙሕ ተኣሳሰረ ስለ ዝኾነ እዚ ጉዳይ እዚ ጽባሕ ንጎ ኢሳያስ ከያዲ እዩ ኣህዛብ ነበርቲ እዮም ግን ትስምብራት ከዓ ንኹላትና ክትንክፈልና እዩ ማለት እዩ ስለዚ እታ ጠቐስኳ ናይ ምትእትታው ካብዚ ኣረኣእያ እዚ ተበጊሰ እምበር እቲ ኩነታት ንድሕሪት ተመሊስካ ናይ ምፅብፃብ ዓይነት መልክዕ ዝሓዘ ከም ዘይኮነ እዚ ኣዊን ከብረሃ ደሊ ማለት እዩ ግን ኣብዚ ሕጂ ዘለናዮ ከምኡ ንኸይድገም ኣብ ዝኸበደ ጉዳያት ንኸይንኣቱ ንምትንባህ ዝብሎ ዘለኹ ማለት እዩ ጥንቀቐሉ ዘለና ጉዳይ ማለት እዩ ሕጂ ንሕና ከም ውድብ ነዚ ዝኸይድ ዘሎ ብዓብዪ ተገዳስነት ካብ ሰዓት ንሰዓት ኣብ ምክትታል ኢና ንርከብ ዘለና ማለት እዩ ከምኡውን ኩሉ እቲ ደላይ ለውጢ ይኹን ሰልፍታት ይኹን ወላ ውድባት ይኹን ወላ ብደረጃ ሃገራዊ ባይቶ እውን ዝግበር ምክትታላት ኣሎ ማለት እዩ ንሕና ከዓ ናቱ ኣካል ኢና ማለት እዩ እቲ ጉዳይ ኣዝዩ ዘሕዝን ኣብ ርእሲ ምዃኑ እዚ ዝኸይድ ዘሎ ውግእ ማለት እየ በዚ ይኹን በቲ ናይ ህይወት ህልቀትን ናይ ንብረት ጥፍኣትን ናይ ህዝቢ ምብትታንን ስደትን ክስዕብ ምዃኑ ከዓ ኩላትና ንግንዘቦ ጉዳይ ማለት እዩ እዚ ውግእ ደው ክብል ክልቲኦም ሸነኻት ዘለዎም ፍልልያት ብሰላማዊ ኣገባብ ፍታሕ ከናዲሉ ዝፅውዕ መርገፅ ሒዝና ኢና ዘለና ማለት እዩ ከምውድብ እዚ እዩ መርገፅና ናይ ብዙሓት እውን እዚ መርገፅ እዚ ማለት ንሕና እዚ ጉዳይ ንኢትዮጵያ ዝምልከት ውሽጣዊ ጉዳይ ኮይኑ ዲክታቶር ኤርትራ ብማንም ዓይነት ኣብ ዘይምልከቶ ጉዳይ ዝገብሮ ዘሎ ኢድ ምትእትታው ደጊምና ደጋጊምና ክንኩንኖ ይግባእ ማለት እዩ እዚ ኢሳያስ ዝገብሮ ዘሎ ንህዝብናን ሃገርናን ብማንም ዓይነት ከቶ ረብሓ ከምፅኣሉ ኣይክእልን እዩ ብኣንፃሩ ንጉድኣትን ስቅያትን ዘሳጥሕ ኩነታት ከይፍጠር ኣዝዩ ዘተሓሳስብ እዩ ዝበልኩ እቲ ውግእ እንተተናዊሑ ኤርትራ ናይዚ ውግእ ናይ ምርፃም
عود بايتا كي تخون أزيو زت حساسي زي بالطعمي أسكافيت ندريا مخنياتو الصها لومي نحدا أكل كتهرم الكاوس كتبل كلها تي أكل وين إلو ما يعمل خيلن بتزلو عقنو وين وسك بلكايو كيدو خيدو وين وي كتحمقو إخا وي كحمق كايو زي خوينو تخوينو جن هلكت اللهم منقو مالتي سلازي نحنا أبزي ملكتنا قداي نهاجرنا نهزبنا زي سرعات أبزي ملكتو قداي أبو أوتون ناي وق كأتو زي حدا حبي جبني مالتي سلازي لومي تي وق نريال لنا أب تجراي أب دوب ناي إرتران تجراين زخي زلو يو من الباشوين دحر تناويحو قصيلو وين وشت مريت إرتران تأتيو انتهي قبر انتهي خون تخونتا زي بتعمي أسكا في قلتا أسكا في حتو يزلو مالتي أوي كابزي بالمن قال دقاقيمنا زي وق دو كبل سلاما فتح كركب كلاتنا تصعره نقبر لنا كابزي حليفنا نقبرو وين يبلنان يقداس اتي تفاتيرو زلو سقاب كندي نلؤلاونة إيرتراوين أب ملكت حتو زقمت كونيتات مخانو تردينا بملؤ حيلنا وتكت نايزي ديكتاتوريا وسرعات إساياس مكلطاف قداماي أمامنا نسو كوينو إذا خوينو مالتيو تي زعمام زي تما أكلاي أمامنا زي يكخون زلو كم تقاومتي أول سلازي بزعقات أمنتا يزبل أني هاقراو بايتو نديمقراسيا ولوطي مس كلهم كورنا عالم نلوط زقالوس زلو حيلتات ناي يركب مسنوتات أبقيسو ناي حبار دمصنا ني ملع عالم كنسمع زخلنا حيال من قصاص كن مسرت مسن نخل تطرنيفكا مسراح نسو يوتي ندحنت حزبنا الهاجرنان أنكو حسنت كون الناس خير مالتي هو سلازي برقص زي تولع زلو وق عبي محبراوي شجرات كسعبيو قتلات موتن سدتن طميتن حمامن سجردوب زخيد حزبي بأشحات زقصر انه كادرو زي حجي مص جمير زلو وريتات ناب السودان استات اب 10,000 زقلاقل قصري سجيروم አለው ይባሃል ነተን እዚ እንተኾነ ወይን ነተን ዘዕቅብኦም ሃገራት ዝፈጥረለን ናይ ፀገማት ናይ ኢኮኖሚ ፀገማት ቀሊል ኣይኮነን ስለዚ እዘን ናይ ቀርነ አፍሪካ ሃገራት ነዚ ውግእ እዚ ብቅጽበት ደው ንኽብል ረብሓ ኣለወን ከምቲ ንሕና ረብሓ ኣለና ፃውዒት ንገብር ዘለና እሳተን ውን ኣተን ረብሓ ኣለወን ስለዝኾነ ከዓ ቀልጢፈን ሓደ ስጉምቲ ክወስታ ዝከኣለና ድፍኢታት ክንገብር ብሸነኽና ውን ክንፅዕር ኢና ማለት እዩ እዚ እዩ ብሕፅር ዝበለቲ ክብሎ ዝደለኹ ማለት እዩ يغني لنا دكتور ناي بحقي صبو غيركا تنتينكات غداي بطعم اقداس بزحت ايرتراو ابزوان زي كاب تقندي الشاغيبو نتي زخيد الرقناتات كساب ابيغتشي خيد تاعينت حدقاتات كمتسي ايرترا كما يمثل زبل ناي بحقي الشغل نقر ديو تي زغرب كايا مبرخة بطعم صبو دكتور قرب نيشتي عرفتي نوصل دحرتان عرفت دماني ابتي قد صالي حطوطات ماقنات
عليكم علينا أبزح سمقوان نعباتم لبا ما الحبيتي أو قدايكم سايتخونوا تعذبتي اللخم دو صبر حسب معدو اللخم دو صبر حسب معدو نعباتم بروفيسور وسكتير سوف اللخم من السانسر مورالنا خسبت نعباتم مرحت حيمانوت نزمخوا من هذا فيايتون وقوانوت نعبا يهربون سببا نعبا يهربون سببا عقب مبار نعمات مقناح سأني خيرمهين نحسب نتباح هوات عشالات كتف تباح العودا سبدع قلوه دفتار نفراح ما عستفيوني نكاس كم تسؤنو سيبنا عندكم نحن حلنا تولنو كي نتفعكم سنة عودة آيد سألو وانا توديكم ننتزوي حبتي ما أزرو نحن عابدنا يوم وانا تسمعين اي كاب تمكرو اي كاب ردين اما تزانا بيوم سكرنا ناتنا دحريت ومروري انت مريحكم ناس نحل فينا قدميت ومرورنا انت مريحكم ناس كرميتكم حل فينا أبيكو سحاب جرواي زي قدمي فتري داخوني أقاقزي أبرف لي زحينا اندادت زي متاينا تلميتو تاريخنا اندات برزي دالوي واي دالوي واي دالوي سوق مبالكم سايقد لو بمو سمعوا كان زاولد ولادن صباحنا فيكم يا عجين عقدن نعبا يلخون حقن كبد فلتكم موزلون زخوين دارا أخموك زينا خباخن وشتخم نحرري سقاي تمرتو صباحكم كدكم بجاكم لومتو لالو يلالو يلالو درو يلالو يلالو أبيكو سحاب جرواي زي قدمي فتري داخوني أقاقزي أبرف لي زحينا اندادت زي متاينا تلميتو تاريخنا اندات برزي دالوي واي دالوي واي دالوي سوق مبالكم سايقد لو بمو سمعوا كان زاولد ولادن صباحنا فيكم يا عجين عقدن نعبا يلخون حقن كبد فلتكم موزلون زخوين دارا أخموك زينا
خباخن وشتخم نحرر سقاي تمرتو صباح كنكلكم مجاكم لومتو لالو يلالو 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 درو يلالو يلالو اوكي كبراتن كبران تخاتلتنا تملسناكم علنا دكتور يوسف لكعتي زوج زي كسعبوز الحدقاتات بفلاين إيرترا بحفشو خانتي كبابي غدنا أفريقيا كله بتنتنات قلت لنا تنحكا لك حجي اتي زون أفريقيا جماجم كيح بحري موائل كوين كل جيزي إز بوتاز السني كسانت كابز إنه ويحكوين انتايو تي تساقملكا تريو دكتور بوغنكا اوكي اسكا انت ني عدلنا ديو انت نصبو عدلنا ديو ولا نحما عدلنا اقامامطا جغرافيكاوي اقامامطا ناي إيرترا اب حادي ازيو اقداس زخونه استراتيجيكاوي بوتا يا تقميط ازلا مالتي ازي بعرب انت يبلو يا نقمه يا نعمه زي كلتي اللو مالتي كما محددراخان كم كلت كان مالتي حجي بحصيرو انت قبل دليه زي ناي اب قيح بحري زخيز زلو مستي اب قرن افريقيا تتحيزو زخيد ناي بوليتيكا مسمر كوموين مستي ناي جيو استراتيجي ጉዳያት ዝተኣሳሰር ስለ ዝኾነ ኣዝዩ ማለሲ ኣብ ነንሕድሕዱ ጥንግንግ ዝበለ ምዕባለታት እዩ ዘሎ ማለት እዩ ሕጂ ከምቲ ሓንቲ ወይ ዝበልክዎ ቀይሕ ባሕሪ ሓቂ እዩ ከምቲ ዝበልካዮ ነዊሕ ዓመታት ኮይኑ ሕጂ ዳርጋ ኣብ ሽበራን ኣብ ሁከትን ኣብ ዘይቅሳነትን ካብ ዝኣቱ زي ጉዳይ እዚ ከመይ ኢሉ እዩ እንድሕሪልካ ምስቲ ጥቕምታት ናይ ተን ዓበይቲ ሃገራት ዝተኣሳሰር ከምኡውን ምስቲ ዞባዊ ጥቕምታት ኣብቲ ዞና ዘሎ ሓይልታት ከም በዓል ስዑድያ ከም በዓል ኢማራት ወዘተ ምስኡ ኩሉ እዚ ዝተኣሳሰር ግብፂ ወዘተ إسرائيل زي كله أبزي زونا زلو تأشمو مسوء تأساسي روزي خيدي حجي ناي interest conflict وين اللو مالتي حجي زي بحري زي أقداسي ناي بحري مقعزي هاي زي بحري زي كم قاليلو اندحر تعاطيو ني ملوء ناي عالم ايكونوميز تنكف ጉዳዩ ማለት እዩ ስለዚ እቲ ብፍላይ ድሕሪ እዚ ኣብዚ ዝሓለፈ 10 ዓመታት ብመጠኑ ብመሰረቱ እውን እዚ ናይ ውድድር ኣብ መንጎ ቻይናን ኣሜሪካን ክኸይድ ዝፀንሐን ሕጂ እውን ብዝያዳ እንዳ ሓየል ዝኸይድ ዘሎ ከምኡውን ናይ ምዕራብ ኢንተረስት ሓዊስካ ክትሪኦም ከለኻ ብጣዕሚ እዚ ቀይሕ ባሕሪ መን ሓለዎ መን ወሰዶ መን ኮንትሮል ገበረ ኣብኡ እዮም ዝማናጨትሉ ዘለዉ ማለት እዩ እንድሕር ሪኢኻ ኣብ ጅቡቲ ሕጂ መደበራት ናይ ፈረንሳይ ካብ ቀደም ዝፀንሐ እዩ ሓደ መደበር ኣሎ ኣሜሪካን መደበር ኣለዎም ቻይና ትዝዓበየ መደበር ኣለዎም ኣብኡ ከምኡውን ጃፓን ኣለዉ ከምኡውን ጀርመን ካልኦት ሃገራትን ኣለዉ ማለት እዩ እዚ ኩሉ እንታይ እዩ ኣድላይነት እንድሕር ኢልካ ምስቲ ጥቕምታቶም ዝተኣሳሰር እዩ ማለት እዩ ሕጂ
بحاجة شنخ في زبلنا كأيح بحري في استراتيجيك بوزيشن ناتو حدا إيو مسؤول خاني أب قرن أفريقيا زلو هاجرات أب هابتي أبزي زونا زي زلو خاني سف زي بالهابتي نالباش نسخان نحنا زي نفلطو نساتهم بزي زمناوي بساتلايتن قلن غيروم زقواص اصرون زفلطون زريوان الله حجي زعبا قداينا إيرتران دحر تزاريبنا بإيرترا ورقة راح يكون زلو أبتي جماجمنا بحري غازالو لامبالو أمريت انتو خوينو خاني تزبلت عينت ناي فوسفيت كاني مس أب ناي حرشة ناي ملو علم زكايت حدا عبي بوتنشال له زبهال له كموين كالي نا يورانيوم دو خمودي كالي استفالالي هابتتات مغنيزيوم دو وزيتي ما عليها زي يقولوا هابتتات له مالتي تقبيرو زلو زي تن عبيت هاجرات بوتنشال زلوون يفلط ينبوبو سلازو خونا خاني مدب يوصا يسرعا كما يجركا نابزي بوتاتات الزخا ما يجركا خا تي ناتكا تاشمو قصصر تكايدلو حجي مسؤوم انت تسامعك يخيدو خا اندحر مسؤوم زي تسامع كوينكا خاني هوكتي فطرولكا ازي زنبرن زلون نايزن حيالات هاجرات بفلاي بعبيو ولا حجي بزحت ناي عالم كومنتيترز كزاربو خلو افريقيا كم كونتيننت اتزهب تمي كنسو اتزدخل يخايو مالتي سلازي سلامنتا يزيل كان دحر حكيتك زي ما عليها زي يقولوا نحنا زي نفلطو تريكس هالو كم يجركا زي هزبتات زي نقدميت سقومون زي كل كم حبولو زي كل كله جزية دحور كوينو كنت خترف بحمام كتقع بتميت كتمكع زي مسهالو ساتهم كم ردعتو خوينهم متيهم كله جزية جبرتن حدكتن كوينهم نتي أب مريت كازلو تسقاتات كبلو تصلون كوستون بو بيلون كا نحا خدو صخا زي تي استراتيجي اب زي زونانا زخيل زلو سلازي بحصر زباله زي تي كنهو نخيل سئل مالتي قال اي طبعا تناي جيو استراتيجي قدايات بزعبو تزارب كلها حدا كابتي حجي نعزوغو زلنا زخيل زلو انتايو تي اب يمن زخيل زلو وقع ناي إيران إنفلونس بتم حوتين عبيلو أبقى بحر نخي متص مقعد زلعي إذا خا مستين الناتوم زلو ناي استراتيجي قدايات أساسي روم سلزري هو مالتي ديمت زحزين انتايو نحناتهم أحزاب أبزونا زلنا أب يمن زلو يخونوا إرترا زلنا إثيوبيا زلو جيبوتي زلو زي أب صومال زلو أبزونا زلو تواقع تي حزبنا زخفلو كبيد واقع مسؤول مالتي اوكي دكتور يغني لنا بمغتال طبعا بزعبة تي شقراتنا إيرتراويان ويا بهاجرنا دلو شقر بزحات إيرتراويان كم زبلوه شقرنا إيرترا تي ديكتاتوريا والسرعات نسوت رأي أيكونن انتهي دا بخالي شانق كأني حيال زخوني ناي تقاومو دنبي نزي أبي إرترا دلو سرعات نام ملقاسي يكون ويكالو تينا ممسا حيال زخوني دنبي تقاومو زي مهلاوي يبهال نمنتايو تقاومو دنبي كحيل زي كالن حزبي كعسلون زي كالن انتاي تتساقم كساب حجي زي عبي أقبدا سحطو يزي definitely مخنياتو زي كلاتنا كنمرامرلو زلنا حتى حجي تقاومو كحيلن كدكمن ناي حزب دقف مزهلو وي حجي انتا تقول دي بحصيرو اذا حلافنا طرحنا نابتن
ኣብቶም ተቃወምቲ ጥራሕ ዝድርበ ሓላፍነት ኣይኮነን በዓል ቤታዊ ጉዳያት ውን ክንምርምር ክንክእል ኣለና ሓቂ እዩ ንሕና ከም ተቃውሞ ደኺምና ኢና ብዙሕ ከነፍሪ ከምቲ ዝደለናዮ ከነፍሪ ኣይከኣልናን ግን ናቱ ተኣሽሙታት ኣለዎ ማለት እዩ ናቱ ኣማፃፅኣ ውን ኣለዎ ናቱ ምክንያታት ውን ኣለዎ ሕጂ ምክንያታት ክብል ከለኹ ነቲ ደንበ ተቃውሞ ንምክልኻል ኢለ ይኮንኩን ግን ብወድዕነት ኢና ክንመዝኖ ዘለና ቀዳማይ ነገር ቀደም አንጻር ኢትዮጵያ ናጽነት ናይ ኤርትራ ክንቃለስን ከለና እቶም ተቃወምቲ ሓያላት ነርና ብረት አልዒልና ንቃለስ ነርና ወላቲ ብደገ ዝነበረ ህዝብና እንተኾነ ውን ጥሙር እዩ ነይሩ ሓያል እዩ ነይሩ እቲ ዘራኽበና ዝነበረ ከዓ እንታይ እዩ እቲ ብረትናን እቲ ነካይዶ ዝነበርና ቃልሲ አንጻር ሓደ ወጻእተኛ ሓደ ጸላኢ ታርጌት ገይሩ ይኸይድ ነይሩ ማለት እዩ ካብ 1991 ኒው ጌም ተኾነታት ተቐይሩ ማለት እዩ ኣብ ኤርትራ ሓደ ንኤርትራ ዝመርሕ ዘሎ ኤርትራ ነጻነት ምስ ወሰደት ሓደ ሃገራዊ መንግስቲ ተተኺሉ ማለት እዩ ሕጂ ክንፈልጦ ዘለና እዚ ሎሚ እከይ ዲክታቶር ኢልና ንዛረበሉ ዘለና ኣብ 1991 እዚ ዲክታቶር ይኽንብል ከለና ንስኻትኩም ጽሉላት ኢኹም ንስኻትኩም ስልጣን ስለዝሰኣንኩም ኢኹም ትብሉ ዘለኹም ይበሃለና ነይሩ ቀስ በቐስ ግን እዚ ሎሚ ሕጂ ዳርጋ ድሕሪ 28 ዓመት ምሕደራ ናይ ህግደፍ ጠባያትን كوننت ناي هكدف እንዳ ተገለጸ ስለዝመጸ ስቲል ዊን ገና ስጋብ ሎሚ ስርዓት ሓደ ሰፊሕ ናይ ህዝቢ ኤርትራ አካል ዝድግፎ ኣለዎ ማለት እዩ እዚ ንገዛ ርእሱ ሓደ ዓቢይ ተኣሽሙ ኣብ ርእሲ እዚ ዊን እቲ ስርዓት ስልጣኑ ንምንዋሒሉ ሃይማኖት ኣይሓደገ ኣውራጃ ኣይሓደገ እንዳታት ኣይሓደገ ንሕብረተሰብ ናይ ኤርትራ ፋሕብትን ከእትወሉ ፈቲኑ ማለት እዩ طيب እዚ ሓላፍነት እዚ ከመይ ገይሩ እዩ እቲ ተቃውሞ ሓይልታት በይኑ ክዕርዮ ዝኽእል ሓንቲ ኢድ በይና ተጣቃዕ ኣይትኽእልን እያ እዚ ዝብል ከለኹ ማለት እሲ ንሕና ከም ተቃወምቲ ጌጋታት የብልናን ኣለና ሽሕን ሓደን ጌጋ ኣለና ሓደ ካብቲ ጌጋታትና ከዓ እዚ ኩሉ ውድባት ንዝቃለስ ዘሎ ተጠርኒፉ ሓደ ኮይኑ ኣብ ሓደ መፅኡ ድምፁ ክስምዕ ዘይምኽኣሉ እዚ ትዝዓበየ ድኽመት ማለት እዩ እዚ ሓደ ማለት እዩ ሓደ ካብቲ ክግበር ዘለዎ ሕጂ እንተኾነ ውን እዚ ስርዓት እዚ ክነልቅቆ እንተኮይና እታ መፍትሒት እዚኣ ስለዚ ንሕና ሰልፊ ንኹን ወላ ውድብ ንኹን ወይ በርጌሳዊ ማሕበር ይኹን ወይ ውልቀ ሰብ ይኹን ከም ወዲ ሃገር ተሃገር ንኹላትና ትምልከተናን ተድልየናን ስለ ዝኾነት እዚ ኩሉ ብሓሳብ ኣብ ሓደ ርእይቶ መፂኡ ብሓደ ልሳን ክዛረብ እንተዘይክኢሉ ብሓንሳብ ኮይኑ ወስታ ክልዕል ተዘይክኢሉ ነዚ ስርዓት እዚ ክነልቅቆን ክነልግሶን ኣይንኽእልን ኢና ማለት እዩ ስለዚ እንታይ ክብል ደልየ ኣብ ርእሲ እዚ ውን ካልኣይ ፋክተር ኣሎ ኤርትራ ነፃ ምስ ወፀት ኣነ ዝከረኒ ንሕና ከም ተቃወምቲ ከም ነባራት ውድባት ዝነበርና ካብ ግዜ ጀብሃ ዝነበረና ወላት ዝነበረና ዝምድናታት ሰፊሕ ዝምድናታት ዝነበረና ምስ ብፍላይ ኣብቲ ከባቢና ዘለዎ ሃገራት ዓረብ ይኹን ምስ ካልኦት ዝነበረና ወላ ምስ ኤውሮጳ ይኹን ወዘተ ደገፍ ንረኽበሉ ዝነበርና ኩሉ ተማዓፆ ተዓፅዩ ዕፆ ከሎ እንታይ እዩ خلاص ኤርትራ ነፃ ወፅያ ዓድኹም እተው መፅዩ ማለት እዩ ስለዚ እቲ እዚ ሓደ እዩ ካልኣይ ከኣኒ ቀደም መተዓፃፀፊ ተዓፃፀፈሉ ትኽእል ሰፊሕ ናይ ፖለቲካ ዓውዲ ነይሩ ማለት እዩ ብሓደ ሸነኽ እቲ ብኣሜሪካ ዝምራሕ ደንበ ነይሩ ብተኻልኣይ ሸነኽ ከኣኒ በዚ ደሳዊ ተኣሽሙ ናይ ሶቪየት ዩኒዮን ዝምራሕ ነይሩ ኣብ ማእከል ከዓ
زي عدم الانحياز زي ناي نان الايند تاشمو زبل نيرو سلازي بزي خوينو بتو خوينو مانوفر كتقبر كتنقاساس زخيلك نيرو لومي اتي كارتا تغيرو اتي زنبره قدمي 10 عام 30 عام زنبره political situation لومي يلن لومي تماكلو صبيبو اب صبيب عنكل مصيو سلازي اتي كم تقاوماي كوينكا كتغبرو تخيل كتنقاساوسو تخيل كتفريو تخيل كاني ازيو እንዳጸበበ ከይዱ ግን እቲ ወሳኒ ፋክተር ግን ክደግሞ ዝደሊ እንታይ እዩ ንሕና ወላ ቀደም ኣብ ሜዳ ኮይና እዚ ማለት ሲ ብረታዊ ቃልሲ ክነልዕል ከለና ዓለም መዓዝ ፈሊጡና ዓለም እኮ አይዞሌት ጌርና ነይሩ ግን ህዝብና ተቃሊሱ ዘምፅኦ ሬኮግኒሽን እዩ እወ بتصافرو تقاليسو حزبنا زمصو ريكوغنيشن يزي حجي مس حيلكا سمع اكل هلكا كل دخون تخونكا جن سمعك اكل يله سلازي سورا ايرترا حدا اكسبشن يو العالم ملو وين زدنق انتايو مالسي عالم يغنور غيرو زصنحي زخلو اندهالو زخلو قبل علي حزب ايرترا زورد زنبره ጨፍጨፋ قدم بناي امريكا زنبره دحريو خالا ولا ناي بعل السوفيت وزته زخده زخلو فمصيغو حزب ايرترا ناصنتو كراغاغص مخالو زي حدا عبي تاشمو حجي زلو حتو انتايو انت اينا هنقبر زلنا زبل حتوي مالسي زي تحلافنت نابتي ودبات راح زدربه يكونن زي ودبات بينو خسرحو زخيل نجر يقولوا اي كلني احنا كل زي دلاي فتحي بحبر تترنيفو زي ودبي ودبكا حديكا قال اي نجر ابزي كبلاز دل انتايو لومي نحنا كم ودبات زلنا كنقالس كنزارب نكلنا زي حزنا زلنا حلافنت غزياو حلافنت ምናልባሽ ገለ ሁሉ ኾኑ ኣነ ኣብ ወንበር ኮይነ ጽባሕ ንጎ ፕሬዚደንት ናይ ኤርትራ ክኸውን እየ ዝብል እዚ ሕልምታት እዩ ዝህብን ዝኸለን ህዝቢ ኤርትራ እዩ ናይ ህዝቢ ሕቶ እዩ እወ ስለዚ ሓደ ኣብዚ ናይ ደንበ ተቃውሞ ዝረአ ዘሎ ፀገማት እዚ እዩ ማለሲ ሎሚ ኣብ ወንበር ኮይንካ ወይ ሓላፊ ኮይንካ ስልጣን ሒዝካ ጽባሕ ንጎ ዛ ስልጣን እዚኣ ውሽጢ ኤርትራ ከሽርፋ እየ ዝብል اب حنقول كان تحسكا زي اي تخيدين يا مالتي ابسولوت زي اي سرحني كابزي كاب كمزي عينت التحساسبه كنقلاقل كنكل علنا بهلاي مخنياتو رايو صحا حجي قدمتي ودبات كمزي غيركم ودبات اي طقمكم ودبات اي غبركم زبل كستات نيرو حراي ودبات تخمتات الله زي لومي زي تسئزلو ناي برغساوي محبرات خيل زلو خطريو خلها قاليو باوراجا يباس امرጫታት اكلو غزاي حماسين سراين دبل كام منጫት እዚ بحقي زحرفر እዩ እዚ كله كنصبرهم كلالنا نحنا دق حدا هاجرينا هو ولا استفالالي هايمانوتات يحلونا تهاجر يا تطرنفنا على كلنا ስለዚህ ከም ደቅ ሃገር ኮይና كنحسب كنكل علنا حتى ناي سلطان لومي كونن حتى ناي سلطان ابز زلخاي حجي وصايت اب حد خوينكا زحسب ايكونن سلطان صباح نقوم سزبخا تحويسكا بعد اتيخا اب حد خوينكا تغايتون تبلون زهبكان زخلأكانكا اتهزبي سلازي اني نحلكا خيكون نمبر اتي زبحال حقي دخمتالو زي دخمتاتنا كم منتايو منشناتو انتايو إلنا كنحسب كنكئل لنا نوعو حكمنا حدا إيد كوينا حدا قلصم كوينا نازي اب إرترا زولو سرعات اب زقلت في جزي مخنياتو
بالأولويات ناي هاجرنا بالأولويات ناي إرترا زت على زلو سرعات زقال تفجزي حدا نجر كنجبر كنكل علنا هو زي خبر الزي اللي بحتصيره يا غني لنا دكتور ما بحكي اوكي مزاح تجيب زربخات تجرس كلا الزي ابي ارترا دلو سرعات نيرترا جانا حجون تكوني اب عبي حدقا زدف ازلو اكال زي بوغانتي ناي حيلتات مكل خالنا ارترا يكون ولا تناجستا اكالات نابعتهم كتم محلل فوت دلي ملغت انتايرلو بفلاي ابزوان زي مزحجته اللي عزلو بارع وشت اثيوبيا مستي ايدا تاتاونت زغبرو زلو والقاو ملاخي مزخل زي تي قمتات وننت عينت حدقا خنصلالو الجليسكاي خامو ابزوان زي نت حيلتات مكل خالقو ناي تصتا خنا بإرترا ختم محلل فوت دلي ملغت انتايرلو هو زي وين عدل ذهب كان يصبغتي يعني انت يا اخي بالزل مسلكا زي حزبنا زحلفو زلو كونيتات ازيو بروحي انا اي مثلا ولا توم اب وشت حد زلو اب سلطان زلو جنرالات يكونوا ديوم كولونيلات ويزتي وي عبيت مقاننتي نايتي ارمي ناي صتا ناي وزتي بعينهم زريقوا زلو مالتي تحطو ناي حلنا حطوي سقاب معاسيهم زياتهم نزي ولك ملاخي أكل كقلقلو تقمي ناي حزبهم زيريو تحنت أنا خبلاز دل انتايو زي سرعات ناب وقحت صبحين ناب زي دل وقعات اب ناب ناي وقعتون حزبنا من اسياتنا كتف قدمي لومي اب ناي بادومه كي اكل ابو دارغا 67 زموته من يسكمو زحلافنت زي من يسكمو زحلافنت زي سلازي تي قداي انا انت يخبل نزوم ناي مكلخال حلفت زلو ديوم ناي صتا زلو ديوم بمسرته انت يخبل زدلي بدم نايتم زقبركمم سواءات حلنا يهلكم بدم نايتم زقبركمم سواءات أقلقلتي أيتخونو جيجا عندها تفتسم خلو زي جيجا زي دو كتبلو لومي خاني لولاونت إرترا بخندي تصعري بخندي مسواتي زي تراغاغص لولاونت إرترا لومي بوينتا ناي ولك مراحي إساياس أبو واقع عداغا كأتو إزي بفلاي نزوم سراويت زمرح زلو يخونو نتوما بصتا زمرح زلو يخون حلناهم يوقسكم دم سوات تمالي بصوتكم قالس زنورو كبيركم ابتن ساتهم زتبجولو لومي سخاتكم نزي سلطان نختبلو هاجر ايتطفو زبل محصنتا يخبربلو مزل خير بحصر زبل يغني لنا دكتور ما يبحكي قد سيم الأختي وأبزوان الزين دحنت هاجرن دحنت حزبن أمخا إرترانا أب أزيو حدا جنياز كوني خونتات أبتركب الأوان ننويح أوان والكمل أخيد الله إنا قبر خير كله ما يتعذابي قد حزوم أبز درجة زقت بتسحكي إلى حجون تزخف دنس على الوازلون إرترات سقمات أبزوان زي تراناتو من قديو من أي فالنا يمبال ختصاوتو زقبا ترى قليل يكونن نايب حكي دكتور درقاتي حزنا يزغربنا حطوتات اب مودوئيو قدمي زخوني معصاونا نتي بروجرام كتم حلال فوت اللي اب مجرشان حزب إرترا بحفشا انت عينت ملقتي كتم حلال فتدلي دكتور هو اما دمدام تا خبلو زدل انتايو قداماي نجر زي ادل زي ذهبكم ني بطعمي دقيمن دا مسغونكو
زي فنوز خا أم مسامع نايتي كور حزبنا وشت هاجر زلو زبتصح سل زخونه كاتاتلو مخانم كا لا تأمامنكو زي أب لعلي حزبنا أب لعلي هاجرنا وريدو زلو وردتن وريدو زلو صقماتن بكل ملكعته بوليتيكاو شنخو ديو بمحبراو شنخو ديو بإيكونومياوي شنخو ديو بكل كوتا زي حزبنا ولا أبتي جزية ناي مجزأتي هو أبو جزية طليان يكون كابو جزية إنجليزي يكون ولا بجزية ناي هايل سلاسي يكون ولا جزية ناي منقصة هايل مريم زي رأيو تسقمات لومي بإيد ناي دوكو أب شجرن تسببان أتيو خمزولو زي حزبنا زي زخوفلو زولو واقع قليل هيكون حجي دارجا إرترا تي من إسياتنا إرترا أبيلو يلو من إسياتنا إرترا لومي أددا ناي بحر سجرو خلو أددا ناي عسى خوينوم زموتو كم وين كبهاجر نبهاجر ندا زلولو حلف خلو زقطمهم زلو شجرات أب جبتي أب إسرائيل أب ليبيا بالتعمي زي سكحي مالتي سلازي زي حزبنا يأكل كبلالو زي حزبنا وشت هاجر زلو تبيعو خا دمصو خسمعك خلالو حقيقي مخنياتو يردأنيو كلاتنا ونردأنايو زي سرعات زنحس سرعات ايكونن قتالي سرعاتيو جن حادي كلتة سلسة أربعة قتل جن كقصة لا يكلني اتهزبي بحادي ايد اسلامايو كستانو كله بمولو كمود هاجر كالعال كله معبلنا هزبي زعكتو يلن ازي اب كبابينا زخيز زلو رأيو اب كلت غربت هاجرات بغربة عنا مسانا زتأساسرا سودان إثيوبيا اب سودان نق زي بالمنغستين اي بشير زنبره ترى هزبي تلعيلو قيرو مالتي اب إثيوبيا إهادق أبزنبورو له جزية إتي غودانايو تنقساقسو لو تمسيو اب إثيوبيا سلازي انتا يخبل دليه إرترا ولا بعين تاريخ كتريو خلها كاب أربعة تاتحيزو اب أفريقيا حانتي كابتن most advanced زنبرت ببوليتيكا تنقساقس زنبره demonstrations زقبر زنبره أنفتنا ديمقراسي حزاب تلعلت هاجر منبارة بأبرئيس زخاني زي جغننت اب 30 عمت تفصمه نصانت إرترا نمرغاص ابي اتيو ابي كيدو عالم كازي زحتت زلو كله ابي لو حزبكم انتي خوينو انتي رخيبو زبل حتو يزلل الكمالتي سلازي انتي قبل دليه حنتي ايد بيناي تطاغانيا حدا شنختي اوشت زلو حزبنا كلعل كخلالو بأنصارو خاني زي بدغ زلو نلوط زقالس زلو حيلي كم زبلنايو ابزا حاصره غزي تطرنيفو اب حاده مصيو بحبار كوينو ناي حبار قلصما طريو نتي او وشت هاجر زلو حزبنا زتبابعن زدغفن زحجزن تبع زخونه سغومتታት بخلتي شنخ وسات كله بخوم غيرنا هنا نزي سرعات كانوا ودقون خيل
ክብል የደልየ ስለዚ እቲ ፃውዒት ሓደ ሸነኽ ንውሽጢ ህዝብና ዘሎ እዩ እቲ ካልኣይ ሸነኽ ከዓኒ ንዞም ብደገ ንቀሳቀስ ዘለና ብደገ ማለትሲ ንለውጢ ንቃለስ ዘለና ኣካላት ብዘይ ምፍልላይ ኩላትና እዚ እውን እቲ ንሕና ክንሰርሖ ዘለና ዕዮ ገዛና ከዓ ብዝቐልጠፈ ግዜ ብፅፉፍ ኣገባብ ጌርና ከዓ ከነሳላስሎ ይፅውዕ ማለት እዩ ስለዚ መወዳእታ እዚ ዕድል እዚ ዝሃብኩምኒ ከዓ ቲቪ ኣጋል ብልቢ እንዳመስጎንኩ እዚ ቲቪ ኣጋል እዚ ትገብርዎ ዘለኹም ፃዕሪ ንለውጥን ንዲሞክራሲን ትገብርዎ ዘለኹም ለይቲ መዓልቲ ምስ መዓልቲ ተካይድዎ ዘለኹም ፃዕርታት እንዳመጎስኩ ብልቢ የመስግነኩም ይቐንየለይ ንሕና እውን ብልቢ ነመስግነካ ዶክተር እቲ ካብቲ ወርቃዊ ግዜኻ ነቲ ናትና ጠለብ ንኸተማልእ ኣብዚ ምሳና ዘሕለፍካዮ ሰዓታት ብሽም ቲቪ ኣዳል ይኹን ብሽም ኩሎም ተኸታተልቲ መደባትና ዓብይ ምስጋና ነመስግነካ ዶክተር የቐንየልና ክሳብ ኣብ ዝመፅእ ግዜ ካልእ ዛዕባ ናይ ዕላል ሒዝና ክሳብ ንራኸብ ደሓን ቀኒ ዶክተር ቴንክ ዩ شكرا باي هاجر كابرعنا كي كونت نزاف تأكد ندوف اللي خات نقدفو اللي خادو من السي اللي خادو عدنا سايقدون خويل لو ملالا بحري ناي تدفع من إساي فريح كخطعنا من إساي عد ممبر هيكونوا سبطنطا نتأكد حجي نبيلو برق خيط نامت جينا خلو بالبيت صفرخا اتصندافري تخوانا ماسخا دم كان داستي حبيرنا ننقفو تسانينا نعيه اخللاني تبين ربكي تتايه لخياي تتسبت صباحي تعايه سلاقي خللي حد يتقوي عطامر بسي كاب قال سليحكا رس خامن قنا عيني اندانا بقى سلاي تصحى ما في زلزارة ولا الحسر نبوي ايتو سفرانيا بوينو حلو بس بوقوته صبح كي تحدد تاريخ أف مسوتي
تحاسنكا نادر عيتقاسي مساح الشرق نايما نتوباسي عبد زايد التبريد دم انت الكاماسي مد خفرسو تمنى الكرسي سنين بركوين وقلي انت دقيقين في جو عمل خوي بينو انت صحاقين انت يملك علو كاب قرطان زوزي دخام دا علو نجال دا سني في جوز موزي نجال دا سني هاجرايت كله حزب خايطف هاجرايت كله حزب خايطف هاجرايت كله حزب خايطف هاجرايت كله فقري تحاسنكا نادر عيتقاسي مساح الشرق نايما نتوباسي عبد زايد التبريد دم انت الكاماسي مد خفرسو تمنى الكرسي سنين بركوين وقلي انت دقيقين في جو عمل خوي بينو انت صحاقين انت يملك علو كاب قرطان زوزي دخام دا علو نجال دا سني في جوز موزي نجال دا سني